What
ብሔረ ግብፅ መልአክ ተከመ ነገሮ ዮሴፍ ብሔረ ግብፅ መልአክ ተከመ ነገሮ ነሲኦ ሕፃነ ዘምስለ ማርያም እሙ ነሲኦ ሕፃነ ዘምስለ ማርያም መልአክ ተከመ ግብፅ መልአክ ዘምስለ ማርያም ነሲኦ
በከመ ነገሮ በከመ ነገሮ በከመ ነገሮ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ በከመ ነገሮ በከመ ነገሮ በከመ ነገሮ በከመ ነገሮ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ በከመ ነገሮ በከመ ነገሮ በከመ ነገሮ በከመ ነገሮ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ በከመ ነገሮ መላክ ወነቂሆ ዮሴፍ እምንዋሙ ገብረ በከመ አዘዞ መልአከ እግዚአብሔር ነሣ ሕፃነ ወእሞ ወሖረ ብሔረ ግብፅ ወነቂሆ በከመ
ስብሐት ለኪ ማርያም በስብሐት ተፈናዊ ስብሐት ለኪ ማርያም በስብሐት ወልድ ተፈናዊ ስብሐት ለኪ ማርያም በስብሐተ መንፈስ ቅዱስ ማየዊ ቃለ ስእለትነ በአዛነ መንፈስ ልብ ወዲህ በዛቲ ማህሌት ሰላምካዊ ማረና ማህሌትና ማህሌት መላእክት ተቀበልካ ተቀበለልና ጸሎትና ለመናና ኩሉ እግዚአብሔር አምላክና አብቅድሜኻ ዘዓርግ በረልና ስደትካን ስደታት ዲኻን እናዘከርና ኢና ክንጽል ጸኒሕናሞ ከምቲ ስደትካን ስደታት ዲኻን መወዳእታት ተገብሮ ስደትና ድማ መወዳእታ አግበረልና ካብ ከርተት እንዕርፈሉ عرفنا نقمتلو زمان أمثالنا زب عالمنا ورد زل حمام دما إجابير أملخنا نسخاق أنت طالنا تحت معاموق يأتولنا فوس محرتك على أخلنا بز حمام بنابرا بكل نجر تجني قوم تشجرهم لا عمام كوينهم زل دما إجابير أملخنا نسخا كل نجر على كمو نتم زي بالله حبلنا نتم زقود لما لعلنا إجابير أملخنا تأكبنا نعخان نملخلو أبيتك ترغبنا دمان عخان نمسقنا اللو جزيم سألنا حميما من زلو فوصلنا
حزينم زلوا صنانا علنا تጨنقم زلوا رهولم ጠሚየም ዘለው ንስዓዮም ብስጋ ብነፍስ ተአስር ማፍትሐዮም ኣብ ጸባን ዘለው ድማ መሰረፍ ጠረሎም ነፍሳት አግብርቲ ካይማት ከሀብተ ሚካኤል ወልደ ዮሐንስ ገብረ ሕይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍት ሃበልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና እንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ዑዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርክቲ ኢኺ ፍረከ ርስኹም ብርኺ ኦምልተ ጸጋ እግዚአብሔር ምሳኺ ይወፍስት ደስበልኪ ኃጢአትና ክሰሪልና ነፍት ወድኺ ኢየሱስ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ሀዊ ፍቁራን ለቤተ ክርስቲያን እግዚአብሔር ይባርኩም ወይብራሂም ታልባቢኩም ለሰሚዓት አምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ለዓለም ዓለም ዓለም ቅድመ ተአምር ይትነበብ ወይስሙ ሕዝብ በእዝነ ልቦና ስሙ በአሕዛኒክሙ ወአንብሩ በልብክሙ በያወ ክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መረ ለመንግሥተ ሰማያት እግዝእትነ ማርያም ነበረት እንቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ማሐቂሁም ከርሰ ብእሲቱ ምክር ዘይጸውሮ ለእበ እግዝእትነ ማርያም ሰበተ ጽሕፈ ኩሉ አይ እዝነ ዘይክል ሰሚዕቶ ወአይ ዘልብ ዘይክል አቅምሮቶ ወአይ ህልና ዘይክል ሀልዮቶ ወአብጽሖቶ ባህቱን ሲተነግረኩም መጠነ ተክለነ እግዝእትነ ማርያም ተነግረተ ማአዳም እስከ አብርሃም ወማአብርሃም ወእስከ ሙሴ ወሙሴ እስከ ዳዊት ወልደ እሴይ በብዙህ አምሳል አስራየት ወስር ወልደታ ለእግዝእትነ ማርያም ማርያም ቤተ ዳዊት ንጉሥ መንገል አቡሃ ወንቤተ አሮን ካህን መንገል እማ ስመ አቡሃ ያጨሙ ስመ ወላዲተ ሐና ለመኑ ተውቦ ወተደንግሎ ህልና በሙልደ ሰብ ለመላእክት ተክህሎም ድንጋሌ ህልና ስመ አበሱ በፍትወት ወረዱ ምድረ በመዋዕል ዘቀዳም መኑ ከመ እግዝእትነ ማርያም ዘኮነ ማዕረፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሉነ ነቢር ለሰብእ እንበለ ኃጢአት አልቦ ዘጦረ እሳተ ወአልቦ ዘይገብረ ኃጢአተ ለእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ እመላእክት እግዝእትነ ማርያም ተአቢም ኩለን አንስት ህልና ለእግዝእትነ ማርያም ህልና አምላክ በኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብርዋ ወልደ ቤተ ክርስቲያን እስመ ኢትቤዛኩም ለኃጥአን ወሀቢተ ጸጋ ኢትዘይት ለአካ ሰናይ መልእክተ ተአመኑ ወበኩሉ ልብኩም እንዘ ይትናፍቁ እስመ ኢትመድኃኒትኩም ቅድመ ስእላ ስግዱ የሰግድ ልጅ ወድሰች ወግደት የማርያም በከመ ወደሰች ዮሐንስ አፈወርቅ በድርሳኑን ዘይብል ተፈሥሒ ወግደት የማርያም ቅድስት ድንግል ተሰጎ ምኔች እግዚአብሔር ቃል ወፃ ምኔች ተፈሥሒ ወግደት የማርያም ዘወፃ ምኔች ነላዊ ኄር ዘበአማን ዘሐሰሶ ለበግዕ ግዱፍ ወተወረኮ ጾሮ ዲበ መትገፍቶ ተፈሥሒ ወግደት የማርያም ድንግል እንተ ብች ተበትከት ማእሰረ ሔዋን ማህመሚት እንተ ገደፋ እግዚአብሔር ውስተ ደይን ተፈግዘት የማርያም ንግል ማርያም ቅድስት እንተ በጻች እግዚአብሔር ዘይጻን ዲበ ደመና ብሎ በአውሴትች ተፈሥሒ ወግደት ማርያም ድንግል ዘአስተርአያ እምኔች እግዚአብሔር ቃል ዘያርህ በቅዱሳኒሁ ተፈሥሒ ወግደት ማርያም ድንግል ዘሰምረብች እግዚአብሔር ይትወለድ እምኔች ቃል ዘንሰግለቱ ምስለ አቡሁ መንፈስ ቅዱስ ተፈሥሒ ወግደት ማርያም ሙአንቲ ለዘሐዋርያሁ አነ ተፈሥሒ ወግደት ማርያም ድንግል ዘወለችዮ ለአማኑኤል ዳቀም ማኅተመ ድንግልና እንደበለነው ስናም ስለልደቱ ሰላም ለች ወግደት ማርያም የድንግል ተወለች አምላከ እንዘ ይትነሰት መሰረተ ማኅፀነች ሰላም ለች ወግደት ማርያም ድንግልን ተወለች ንጉሠ እንዘ ይትወሃብ እንዘ ይትወለድ አንቀጸ ማኅተመ ድንግልናች ወተሰመይች ዓመተ በልደተ መድኃኒነ ቅዱስ ሰላም ለች ወግደት ማርያም ድንግል እስመረቀብች መጎሰ እግዚአብሔር ምስለች ጸልይ ወሰአሊ ምህረተ ፍቁር ወልጅ ከመይስለይ ለነ ኃጣውኢነ
ታመሪያ ለግዝና ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህል ምስለክነት በክርስቲያን ለዓለም ዓለም ምስለ ነፍሳት አገርታ ወአማቴ ለዓለም ዓለም አሜን። ወሃሎት ሀት በእዝት ክብርት ስማ ሶፊያ ውስተ ደሴት ዘትነብር ማእከለ ባሕር ሰሜናዊ ወይእቲ ማበይት ሀገር ወለተ ክቡራን ዘመድ ወም ደቂቀ እስራኤል አብሃ ወእማ ወም ቤተ ለዊ ወአሮን ካህናት ወባቲ ምት ክቡራን ሰብአ ሀገር ዋይ መረቶ ለመታወት ቤሎ ነአንሁር ሀበ ካህን ከመናፍትን በዘነወነ ወንነስህም ቅድመ ንሞት ሞናፊ ብጣተ ለእግዚአብሔር ወተሰናው በዝንቱ ምክር ወዘሰርከ ሰንበት ለጸቢሖ እሁድ አንጉሁ ገይሰሃ ቤተ ክርስቲያን ወተራከብዎም ለሃዶ ካህን ዘንጹህ ስጋሆም ወተወከፈና ወተማይጸነና ወመግባሩ ሮቶ ወስሙ ማርቆስ ወምዝ አይተቶ አይተቶ ሰባም በመሃቢያኩም ወአፍቱን ርእሶም ወታመኑ ኃጢአቶም ዘገብሮ እምንእሶም ወማዕዶሞ ካህን ማርቆስ በቃለ ተግሳጽ ወበቃለ ትሕትና ወየዋሃት ወይቤሎ መናሁ አነ እኔ ጽረክሙ ስርግዋነ በአልባሰ ቀጥንት ዘሜላ ዘሱኮ በወርቅ በብሩር ወይዜኔ ወውሉድ የታምሩ አንትሞ ከመ አልባስ ክቡር ያመጽ ትዕቢተ ወይምሄሮ ለሰብ ትዕቢተ ወትዝህተ ወአንሰ ነግረክሙ ነገረ በውቅየት ለመድኃኒተ ነፍስክሙ ሁሩ ሃቦ ዘንተ ልብሰ ክቡር ዘላዕሌክሙ ምጽዋት ለነዳያን ወለመስኪናን ወለጡንሳን ወለአብያተ ክርስቲያናት ወይከውን ለክሙ መዝገበ ዘበሰማያት መንግሥተ ሰማያት ወሙታለ ብእሲ ዘያንጽሐ ልቦ በእንተ ንዋዩ አላህ በቀ በውሂበ ምጽዋት ወብእሲቱ ሶፊያ ተወከፈት ቃለ አውሃ መንፈሳዊ በንጹሕ ልብ በከመ መከራ ቅዱስ ማርቆስ ወእምዝ ተገሃሱ የመሃቢሁ ውሁር ሀበ አውተው አብያቲሆም በሰላም በረከታ ለማርያም ያህል መሰኩን ዓለም ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላይለ ኩልነ ሕዝብ ሃሌሉያ በዛይለ ምሕረትኪ ማርያም አድኅንነ በተአምርኪ ናዛዚተ ነማዘን በመዋዕልኪ ተጸውረ ማርያም በዚየ ጸሎት ወዕጣን በዚየ ንጹሕ ቁርባን ለናዝዞትነኒ ውስተ ወላዲተ አምላክ ማርያም እንበለ ሰብሳ ወሩካቤ በረከተ አቡኪ መዓዛ ከርቤ ወለዘርክቦ ምንዳቤ ውስተ ከፈት ኢሳይያስ ይቤ በልቆ መላእክት ዛርያም በልቆ ጻድቃን ዘገዳም በልቆ ርደቱ ለዝናም ስብሐት ይደሉ ለታምርኪ ዮም ወበታምርኪ ተፈስሐ ኩሉ ዓለም በመርሃ ይምሃረን በጸሎታ ብልማና ዲና ድንግል ማርያም እግዚአብሔር አምላክና ይተዓረቀና ሰላም ዘሕደረ ሰላም ይውዕለና ጸሎትናን መስዋዕትናን ይቀበለልና ንመከራና ብመከራኻ ብቆስልኻን ብስደትካን ዝፈወስካ አምላክ ሕጂውን ክትራዳእና ንልምነካ ኣለና ሰላም ካብ ዝሓልና መዓትካና ምሕረት ቁጣዕኻ ናብ ትዕግስ ምለሰልና ነብሲ ባሮትካ ገነት መንግስተ ሰማይ ዓርፈልና ነቶም ዝሓዘኑ መፀናንዑ መንፈስካ ስደደልና ከምቲ ናወርያ ዝመሃርካዮም ጸሎት ኣብ ሰማያት ነበር ኣቦና ናበልና ጽዋዕ ካለ ናብ ሰማያት ነበር ኣቦና
እንታይ ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና እኳ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እማ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ልወክሕልና ክድንግል ስጋኹን ድንግል ኢኻ እግዚአብሔር ጌታ ሰራዊት ሰላም ለከ ለኹን ንስኻ በንስ ብረኽቲ ክብረ ማኅፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ወፍስ ደስ ክርስቶስ ምንታና ለምንና አንስ ኃይለከ ወነአድኅነነ ሚካኤል ዳነ በጸሎትከ ተማኅፀነ አርጅጎይ ይሙአነ ወይም ስጠን ምነገነቱ ዘሄዶ ለአዳም አቡነ ተአምሪሁ ለቅዱስ ሚካኤል ሊቀ መላእክት ጸሎቱ በረከቱ ይሃሉ ምስለ ኩልነ ቤተክርስቲያን ምስለ ነፍሳት አግብርቴ ወአይማቴው ለዓለመ ዓለም አሜን። ወበእንተ ክኑሰ ለአምላክነ መንክረ ሰማይነ ይቤ ብእሴ እግዚአብሔር ነገረን ወይቤለን እምገብረ ብእሴ ምእመናኒሁ ዘተስካረ መላእክት ይምህረኑ እግዚአብሔር ወይቤ እወ አው እምገብረ ተስካረ ነቢያም ገቢረ እምገብረ ተስካረ ነቢያት ወሐዋርያት አው ተስካረ ጻድቃን ወሰማይት ወተሰጥወኒ መልአከ ወይቤለኒ ስማ ተግዚእኮ ብእሲ በከመ ተውህቦሙ ስልጣነ ለመላእክት ወሃሎ አሐዱ ብእሲም ደቂቀ አዳም ዘግሙን ስብእናሁ ወአልቦ ዘገብረ ሰናይ ወአሐደሂ ዕለተ ዳእሙ ሀይ ወበእቼተ እምአመ ተወልደ እስከ ይእዜ ውእቱ ብእሲ ወሃቱ ሃሎ በላዕሌሁ አሐዱ ሂሩት ለለወርሁ ያቤል በዓለ ሚካኤል ሊቀ መላእክት ወይምህር ነዳያነ ወምስኪናን ወእምዝ ሞተ ብውእቱ ብእሲ ወወው አጋንንት ላዕሌሁ ወይቤሎ ዘዚአነ ነፍሰ ውእቱ ብእሲ ወሚካኤልኒ ይቤ ዘዚአየ ወአብፁ ቃልሃበ እግዚእነ ወይቤ እግዚእነ ህበሎኮሙ ወማርባይቶ ግብራት ወሚካኤል ይህቦ በረከተ ጸጋሁ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ቀሰጅዳንከ ጽዱ ዘይባል መከራ ሊቆም አንተ ለትጉሃነ ሰማይ ሀራ ቅዱስ ሚካኤል ዘሰባት ከመንዚራ ሰደኒ በአክናፊከ ውስተ ደማዊ ደብተራ ሀባለው ኤልያስ ሰአልነ ሚካኤል ቅድመ መንበሩ ለልዑል ቅዱስ ሚካኤል ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቀሲስ በጸሎትከ ቅድስ እግዚአብሔር ከቃላረ ከናት በወያጾና ማዛጣነ ከከማጣነ አረም ዘካራት ከናት በክርስቲያን ዘውግሪፍቲ ለካቤት በተመዘገረ እግዚአብሔር ዘከራ ለከነተኮ ተኮ መጽወት ተቆሰን ማዛጣነ ከመሳዛን ዘከራ እስካናት በክርስቲያን ለውክሪፍቲ አባ ባርከን ኢሳ በረከት ከመባረኩ አብርሃም ለይስሐቅ ወልደ በረከተ ቅዱስ ባህለስ ሲድር በላልክ እግዚአብሔር ፍታማ ስራትያት እግዚአብሔር ልዑል ይባርከው ያብርገጽ በላልክ እግዚአብሔር ፍታማ ስራትያት እግዚአብሔር ልዑል ይባርከው ያብርገጽ በላልክ እግዚአብሔር ፍታማ ስራትያት ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ይባርክሽ ያብርገጽ በላልክ እግዚአብሔር ፍታማ ስራትያት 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 እግዚአብሔር ልዑል ይባርከው ያብርገጽ በላልክ እግዚአብሔር ፍታማ እግዚአብሔር ልዑል ይባርክሽ ያብርገጽ በላልክ እግዚአብሔር ፍታማ ስራትያት እግዚአብሔር ልዑል ይባርክሽ ያብርገጽ በላልክ እግዚአብሔር ፍታማ ስራትያት እግዚአብሔር ልዑል ይባርክሽ ያብርገጽ በላልክ እግዚአብሔር ፍታማ ስራትያት ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአት ወኃጢአተ ኩሉ ህዝብከ መንፈስ መጽም ሲያኩን አበው ለከት ስላራጅት ከቆን
على سرطات أتي وعبسهم لسبك اسمه بوركم لسبك أعوان قدس أري كل جزيني إزياني وزلفا والعالم عالم آمين سبحات وكبر لسلوس قدوس يدلو ملعب وولد آب وولد ومنفس قدوس أري سلوس كل جزي يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملعب وولد آب وولد ومنفس قدوس أري سلوس كل جزي يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملعب وولد آب وولد ومنفس قدوس أري سلوس كل جزي يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملعب وولد آب وولد ومنفس قدوس أري سلوس كل جزي يزيني وزلفني والعالم عالم آمين قدوس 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላክ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን እግዚአብሔር ልዑል ይባርከው ተመስረተ ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ኡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ
بكما أنهالك قدم تقما لياريكو ودا إياسو قبرك كما هو أنهل تقما هاتياتي وهاتيات كل حزبك آمين اسم بروكم لسان أبون قدس يزين وزلفا ولا ألم آمين سبعة ملائكة زي البارية سبحات وكبر لسلوس قدوس يدلو ملاب ولد ومنفس قدوس ورشلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس ورشلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس ورشلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو I'm very happy ولد ومنفس قدوس ورشلوس كل جزية يزيني وزلفني والعالم عالم آمين قدوس قدوس እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላብ ወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس وري سلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس وري سلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس وري سلوس كل جزية يزيني وزلفني والعالم عالم آمين ቅዱስ ቅዱስ እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላብ ወልድ ወመንፈስ ቅዱስ ጡሪ ስሉስ كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو ملاب ولد ومنفس قدوس وري سلوس كل جزية يزيني وزلفني والعالم عالم آمين سبحات وكبر
እብር ለስሉስ ቅዱስ ይደሉ ሙላብ ወልድ ወመንፈስ ቅዱስ ኡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ሙላብ ወወልድ ወመንፈስ ቅዱስ ኡሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ኢየሱስ ክርስቶስ መድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይጾሞ ከመ ይባርኩነ ይፈሩ አላሁ ለዘበላይነ ይጽቦ ወጣሁ ሲዮ ኢየሱስ ክርስቶስ ዛጽረቴው መስሌው መስቀመቶ ቅድሜው አዘግተ ወይኑ ጎበሁ ቁርባና አምልኮ ስጋሁ ያባነ ቤተመራው ስተደብተራው አቤታቦ ለምሳ ስርገዋን አራባሁ ስጋከን ረውዮ ወለሰሰዮ ለነቃደመ ከንረው ኢየሱስ ክርስቶስ ወገዘ ቀራኒዮ ለላይ ካነት መነይስተ መንራዮ ስተሲያ ሱራፊ ለስለተ ነደዮ በህማሞ ሞትከ አምላካዊ ለቁስልናት እጥብሃ ስጋ ከንጸግቦ ወለነቃደምከ ንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ካዲ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ አይጉራት ዓለም ለዩድ ከመከልብ ርሂቦ ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ተአምር ናይ ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ሳልሰይቲ ምዕራፍ 5 ካብ ፍቕዲ 1 ክሳብ 15 ድሕሪ እዚ ድማ በዓል ኣይሁድ ኮነ። ኢየሱስ እውን ናብ ኢየሩሳሌም ደየመ። ኣብ ጥቓ ደገ ኣባጊዕኻ ብዕብራይስጥ ቤተ ሄስዳ ዝበሃል 5 ገበላ እተገብሮ ቐላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት ዕውራትን ሓንካሳትን ዱኑሳትን ይድቅሱ ነበሩ። እናሓንሳዕ ሓደ መልአኽ ናብቲ ቐላይ ወሪዱ ነቲ ማይ የንቀሳቕሶ ነበረ። እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። ሳሂልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አመት መጽለ ኮንኖ ምስለ ደመጎቦ አይጋር አማህ ጸንኩ ነፍሴ ውስተ ዴከ ክቡር
ኢየሱስ ክርስቶስ እግዚአ ሰማያት ወምድር ዋቀስ በእንቲአየ ተኰረትከ በበትር ወተሰይጦትከ ከመ ገርበ ህዳት ብሩር ሃሌሉያ እሳይለ ምህረትከ ኢየሱስ አድኅነነ ታኩሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስ አርንጉስ ስብሐት ለከ ኢየሱስ ቃላብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቅዱሰና ንጹህ ኢኻ እሞ ንጽሐና ከምቶም ተዓረካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ነፍሳት ኣግብርቲ ቃይማትከ ሃብተ ሚካኤል ወልደ ዮሃንስ ገብረ ህይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጸናንዓልና ንበል አቡነ ዘበሰማያት ኣብ ሰማያት ነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከመ በሰማይ ከመ ድማ ምድሪ ይኹን ዕለተ እንጀራና ወሃበና ንሕና ንበደለና በደሎን ከም ዝሓደግናሉ በደልና በሳና ሓደገልና ወክፉ አድኅነና እምበረ ፈተና ይእትወና መንግሥትን ሓይልን ክብርን ዘለዓለሙ አሜን። ወወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ أهلنا خير سباخون دنقل እግዚአብሔር ቤታ ሰራዊት ሰላም ለካሉ ስኺኻ ወንስብረኺ ፍረማ ሐሰንኩም ብሩኺ ወብለተሰጋ እግዚአብሔር ምሳኺ ወፍሲ ደስ ይበልኪ ኃጢአትና ሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ጸጋ ዝተመላኸ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ፍቁር ወድኺ ጸሊላን ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩልክሙ በስመ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪ ብዙሓት ነቢያትን ጻድቃን እንደለዩ ግና ኸ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለዩ ግና ኸ ኣይሰምዑ ናታትኩም ግና ዝርያ ዘሎ አንትኹምን ሰምዓ ዘሎ እዞም ኩንጻትዮም ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክሰርሕ ምጸሎት ቅዱሳን ብቕዓት ግበረና
ጎይታ ካባኻ ንደልዮ ክንረክብ ኣብ ንጽልየሉም ለንዱን ግዜ ዘኩርና ዝበልና ዘክሮም ብወንተን ተቆደሙና ዓይርፎም ንዝሓውን ብቕጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒ ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም አንሳእኳ አይንቲየ መንገለ አድባር እምአይትየ ይምጻእ ረድኤትየ እሰ እምሃበ እግዚአብሔር አንሳ
ቅዱስ ዜናሁ ለዚነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ ይምሃረና ኩሉ ጊዜ ቅረብ ሃላ አምላኽ ይቅረ ይበለልና ሰላም ዝሕደረ ሰላም ይውዕለልና ጸሎትና መስዋዕትና ይቀበለልና ጸድቀ አእምሮ ይዓድለና ብሕገ ወንጌል ይቁመና ነብሳት አክብርቲ ዋይማት እዩ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓሞም ፈውሰልና ዝድኸም በርታዕና ታስሩ ብታሕልና ንበል አቡነ ዘበሰማያት አሜን። አቡነ ዘበሰማያት وجاءنا كما نهناني نهدي لذا أبس لنا تابعنا بيو اشتمن سوت الله دهننا وبالهنا كل أكوين نازعك يأتينا ወንጌል መንግስት ተንጠርቀነ ተበስር ተወፈኒ ወፈካ ለኹን ነሱ መንስ መቀርበት መንግስተ ሰማያት ለጀችሪስ ኦጎይታ ከወንጌል ማልቋት ዝንገር ቃል ባኽ ንኽብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 6 ካብ ፍቕዲ 6 ክሳብ 12 ኮነ ድማ ሓንቲ ካልእ ሰንበት ናብ ቤት ጸሎት ኣትዩ መሃረ ኣብኡ ድማ የማነይቲ ኢዱ ዝነቐጸ ሰብኣይ ነበረ። ጸሓፍትን ፈሪሳውያንን ከዓ መኽሰሲ ምእንቲ ክረኽብሉ እስከ ብሰንበት እንተ ኣሕወዮ ኢሎም ይጸናጸንዎ ነበሩ። ንሱ ከዓ ሓሳቦም ፈሊጡ ነቲ ኢዱ ዝነቐጸ ሰብኣይ ተንስእ እሞ ኣብ ማእኸል ደወል በሎ። ንሱ እውን ተንስኡ ደው በለ። ኢየሱስ ከዓ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር ንነፍስስ ምድሓና ዶ ወይስ ምቕታላ ይግባእ ኢሉ ኢለ ኣሓተኩም ኣለኹ በሎም። ናብ ኩሎም ግልጽ ኢሉ ርእዩ ከዓ ነቲ ሰብኣይ ኢድካ ዘርግሕ በሎ። ንሱ ድማ ከምኡ ገበረ። እታ ኢድ እውን ሓወየት። ንሳቶም ግና ኣዝዮም ነደሩ። ንኢየሱስ እንታይ ከም ዝገብርዎ ድማ ንሓድሕዶም ተማኸሩ። ካብ እሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ይቤሎሙ ኢየሱስ ለአርዳኢሁ አነ ውእቱ እግዚአ ለሰንበት አነ እሁባ ለምድር ጽጌ ለዳዊት ሞገሰ አነ
ይህቦ ለሰሎሞን ጥበበ ወላሃ ዋርያት ሕይወተ ይቤሎሙ ኢየሱስ ለአርዳኤሆ አነ ውእቱ ለዳዊት ሞገሰ አነ ይህቦ ለሰሎሞን ጥበበ ወላሃ ዋርያት ሞገሰ ሃሌሉያ ሃሌሉያ እቀበነ እግዚኦ እቀበነ እግዚኦ ውሉደ ሕዝብከ ውሉደ ሕዝብከ ወሕጽረነ ወሕጽረነ በኃይለ መላእክቲከ በኃይለ መላእክቲከ እምኩሉ እምኩሉ ምግባረ እኩይ ምግባረ እኩይ አግሰነ አግሰነ ውስተ ኩሉ ወውስተ ኩሉ ምግባረ ሰናይ ይደምረነ ምግባረ ሰናይ ይደምር በኃይለ ምግባረ
እኩይ ምግባር ኩሉ ወውስተ ኩሉ ምግባረ ሰናይ ይደምረነ ምግባረ ሰናይ ይደምረነ ኩሉ ምግባር እኩይ አግሰነ ወውስተ ኩሉ ምግባረ ሰናይ ይደምረነ ወውስተ ኩሉ Wow.
ኩሉ ምግባረ ሰናይ ወውስተ ኩሉ ምግባረ ሰናይ ምግባረ ሰናይ ደምረነ ምግባረ ሰናይ ደምረ ምግባረ ሰናይ ደምረነ ወውስተ ኩሉ ምግባረ ሰናይ ወውስተ ኩሉ ምግባረ ሰናይ ምግባረ
ኩሉ ምግባረ እኩይ አግሰነ ወውስተ ኩሉ ምግባረ ሰናይ ደምረነ እቀበነ እግዚኦ ውሉደ ሕዝብከ ወሕፅረነ ባይለነ መላእክትከ እምኩሉ ምግባረ እኩይ ወውስተ ኩሉ ምግባረ ሰናይ ደምረነ የቤሎ ኢየሱስ ለአርዳኢሁ አነ ውእቱ እግዚአ ለስብሐት አነ እሆዋ ለምድር ጽጌ ለዳዊት ሞገሰ አነ እሆዋ ለሰሎሞን ጥበብ ወለሐዋርያት ሕይወተ ሃሌሉያ ሃሌሉያ Yeah.
ዚአነ ወሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወጥረ ይራቅ እምነ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ፈችዳን ዘነገሮሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድረ ትንሣኤ እሙታን ወእምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ ወአይማቲከ ቅዱስ ቅድስት ድንግል ተሳለን እግዚኦ ቅዱስ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ
ለእግዚአብሔር ርቱ ፈጠርካን ዘይትረአ ኣምላኽ ብኩሉ እንተናና ነምለኸካ ኣለና እንኩልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምህረት ናይ ነፍሲ ፈጣርያ ዝኾንካ ኣብና ቅድሚ ጣዕዳ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕቲ ቃል ኢኻ ንስኻ ብዘይቆን ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዋፅ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምህር ኢኻ ዘይጠፍእ ብርሃኑ ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኣብ ጎይታ ንሕና ባረትካ ንጹህ ምስጋና ንውፍር ለና ህዝቢ ከዓ ንዓኻ የመስግኑ ኣለዉ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ርእሰ አእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብመሃር ዝሃብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጽሃን እትቅበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪና ኣብ ቃልና ዘምንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽዎ ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብርሃኻልና ካብ ማዕሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ሕይወት ሃብካና ካብ ባርነት ሓር ኣውጻእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያት ወናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንዓኻ ንኣምላኽና ክንውድስ ብዘይ ምቁራጽ ኩሉ ሰዕ ከነመስግን ብርሃን ሃበና ህዝቡ ንዓኻ ይውድሱ ኣለዉ ኢየሱስ ወዲ እግዚአብሔር ምስና ዘላለም መንግሥትኻ ዝምስጋና ንሳልሳ ጊዜ ከኣብና ነቕርባለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኩሉ ዝፈርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስቲ ዘምጽዎ መሓስም ኣባላት ካባና ዘዳኻ ካብ ጥፋት ወደ ሕይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገም ጎይ ዝኾንካና ንስኻኻ ነቶም ባሕሪ ጭንቕ ተድሕ ነቶም ምድረ በዳ ዘለኻ ኣብ ጸጋኻ እትሓዊ ነቶም ኣብ ጽኑ ማእሰር ዘለኻ ምሳቶም እትነብር ካብ ማእሰርቲ መዝፈትሓኻና ንመሳኪን ዝበኺን ዝናዞም ነቶም ንጻመው ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሐዋርያትን ብቕቡል ዘመስግኑኻ ንዓኻ ንውድስን ነመስግነካ ኣለና ማደር ሕይወት ምንቲ ቀንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽቱን ንዓበይትን መማሓደርን ህዝቡን ንጓሳን ንመጓሲኦም በመረትካ ሓሉ ጎይትና ኣምላኽና ንብርኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ለምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለመ ዓለም ጸጋ ዘእግዚአብሔር ይሃ
ሉ ምስለ ኩልከ ለአምላክ ህሊና ልብከ አቡነ ዘበሰማያት እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማት ዘውፃእኻና ዘይርከብ ብርሃን ካጸግኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድነት ትሉነ ነብሲ ዘይጽንን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ብፍቓድ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ኣይተመሓዲርዎም ሊቃነ መላእክት ዝሓድር ሊቃነ መላእክቲ ምስጋና ማለት ሰማዩ ጎይታ ንልመነካ ኣለና ኣስማዓና ዘይምርመር ብርሃን ንጉሥ ሰራዊት ሰማያት ኣይተመሓዲርዎም ዝነብር ሊቃነ መላእክቲ ምስጋና ማለት ሰማዩ ጎይታ ንልመነካ ኣለና ኣስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባረኽን ኣለና ብኣኻ ድማ ክንጸንዕ በእምነት ዘይቋረጽ ቃል ሃበና ስለዚ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሕ ብሕማም ተታሕዙ መዕወይ ንጸማማት ተውስኾንካዮም ንመዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዕብሉ ቅዱሳኑ ዘብርህ ፀሓይ ብምድፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኽእ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ነዚ ቅዱስ ምስጋና ዝንሳልሳይ ጊዜና ለኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላእ መንፈስ ምረግጽ ሃብካና ዘይፍታሕ ክንፈተ ድማ ምሳባኻ ፍቕሪ ገበርካልና ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ ዘምኑ ልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ድዓወት ሃበና ካብ ምትላል ጸላእን ሕሎ ዘይቋዱ ጸሎት ሃበና ኦ ዘለዓለማዊ ንጉሥ ስማዕ
نبلت أتنعنا تقدمات كاتقبل بحتيات نزرخوس مرتان عياش وهلب النطفات ملس عبيت ماسر زلونا الحين وقلتنا نملخنا نقلنا تقولنا روح من قسنات قايم من العالم عالم ولكل ونصرن اسم لك أملاكنا መንግስት ብሩክ ጸጋሁ ለእግዚአብሔር ይሃሉ ምስለ ኩልከ ለአምላክ ነፍስናን ዝኾንካ ዘይትልወጥና ኻና መሰረት ጥበባትን ዓቀባ ኣልባብናን ዕልምናና ዘብራኻልና ጸልማት ፍልናና ሪካብናት ካይምሮ ዝኸለልካና ንስኻኻ ነትንጥፋት ወፈይ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ዓደስ ካብ ትእዛዝካ ድማ ሰተታጠፈ ነትጠፈረለኻዮ ብመትወድኻ እንተወጀኻዮ ጎይታ ምእንቲ ዝንሕና ባረትካ ንመስግነካ ኣሎና ንስብሃትከ ጎይታ ንውድሰካ ኣለና ሊቃነ መላእክቲ ዘይቋርጥ ምስጋና ማህሌት ኩሉ ሰዕ ዘመስጉንካ ኢኻ ኦ ጎይታ እዚ ኣጋእዝቲ ባኮቴትን ብማህሌትን ኩሉ ሰዕ ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ እቲ ባህረሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቁርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና ንወድሰከ ወሃቢ ሕይወት ጎይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ረግረጋሕቲ ኣጥዋሒቶም ሳቐይ መድሓኒ ንጡመያ ዝሓሊ ንክፉዓት ዝብከለሎም ዓርክመናን ጻድቃን ዝምስክረሎም ንንጹሓን ማደርዮም ብጽድቂ ንዝጽውዕ ወሰማዓይ ንመበለት ከዳን ጸንታማ ዝኣሊ ነታ ምራብ ምስጋና እምነትን ጓ መንፈስን ሃብ ጸጋን ሓይልን ክትኮን ተኽለ ቤተ ክርስቲያን ቁንመራ ዝህብ ኦ ጎይታ ከዕረፍና ኩሉ ሰዓና ኻ እናወደስና ብዋምሳል መንግሥትኻ ብልባትና ንምስል ኣለና بآخام بفقر ودخام قويتنا إيسوم بمسكانا صنعتون زلكان زل عالم عالم زبطو لك سبحان العالم سبحات العاب لزعنك هنأم كبد نوان سبحات والفوسن امصنئهما سبحات لمنفس قدوس لزهوس أن أمعاريا لمنفس قدوس آمين يبلو ملائكة السماء بجدانا قالوا سلسبا قالوا بأماني ألسمو بماريام ولادتي لمننا محر أملاق محرنا يقربها لأملاق ربللنا صلاتنا لمنانا عطانا مهليتنا مزمرنا كل دما تقبللنا تقبل كارما سخات تخبر له نحن دما قد كان نري له مودعتنا تسبق له قبرلنا نزب علمنا ورجال الحمام دما سخار حقلنا فوس محراتك لأخلنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا أما نقونا سلام حبنا حموما نفوسلنا حزونا نصنا نعلنا زعرفوا من قصة ورسلنا تميم زلوا نسألنا بسقام نفسه تأثر تحلنا فحزوا له دم أكبلنا أبصابان زلوا دم እግዚአብሔር አምላክና ንስኻ መስተረፍ ጠረሎም ዝወርሓት እዚ
سدت كان سدت أديخان نذكرنا نستنتنا له ورحاتي موهم سدت كان سدت أديخان مودعتا تقبرلو سدتنا دما مودعتا كرتتنا دما عرفتك نرغبلو فقارك يكون لنا نفساتا أقورتك وآيماتك أبتا ميكائيل ولا يوحنس قبل هوات ولا تنبيات ولا تنسعي ولا تيسوس نفس كلهم سمعتات إرترا نفس كلهم سمعتات إرترا قلنا منك سمع عرفلنا نبل أبو نزب السماء سماعات نبرا بونا سكاي كدس مستغاد امسا واتكاهم تاب سماي قبل ما مدريخون نعيلك جرانا لهم هابنا نحنا نزبدلنا بدلون كم سحقنا لهم بدلنا أبسانا احدقلنا وكله فادنا نبرنا فتنا يلتونا نقست عايد كبرن زلالم ناتكاي موامي ودينا مريم بناي قدوس جبريل ملاك سلام لك بهلنا أخي دنقل أخي بسقاخون دنقل أخي أدك زاهر بيتا سراوي سلام لك الله صغيخا بنستبرخ ديخي فرما حسن كوم بروخي أوم لتسقى زابير مساخي أوف السيد دسي والكي حدياتنا خاعد قلنا نفكر ودخي يسوس كريستوس منتانا حرت لمن المعني قرنا ما توحش مش كركم تويل يا بان فندو ابو تويلنا الحرين كب በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምን ትገዛእ ርእሶምን ምንተኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ኣብ ቤተ ክርስቲያን ከይወፃእኻ ምሕረት ምንቲ ክትረክብ ስርየት ሓጢኣት ለምን ነቲ ምንተኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮይንካ ደኣ ነቲ ካህን ጽንበሎ ነቲ ምንተኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኹም ከናሕስየሎም ዝልምኖን ስማዕ
أتاسب سريت حاتياتك كتقبل انت دا تدل خوينكا سلمنتاي كبت كريستيان توص سلمنتاي كخال من تغادنين محرد ظلمن نسخا بمحتم سماوي مرعاوي كريستوس حتم كنسخا دا سلمنتاي كنت خوينكا بت غزيتي خاب هاجرنا بهاجر بلبخا تزور مبار بيت كريستيان دغخه توصاكايا بعدي اما خلا سلا زي ركب نسخا نزل عالم نابام انت قيتاتو أفدقيا كتعاطولكايا مرعاويا أبز موصق غزي هصيتون مرعاويا مع صات خفتلو تمغبون بعد غنا ايتوهبون مو كابو ايطعمنيو اب غزي خب كابو سغو خبلاع فصم مغب غيرو زسو مرعاو زراي من الله ود እግዚአብሔር ابز عالم حديث ግብር ገበረ ዓለም ካብ ዝፍጠር ካብ ዘይኩ ከም ዝገበረ የልቦን ኣብ ግዜ መርዑ ካብኡ ክበልዑን بوزا منك كسع زلالم هياو كينو خنبرن اب قدم حواريات قدس كون كبر دومن سرعه اب غزي مرعو مبلعن مستن زخونه دما بعلو يسوع كريستوس يو قدس كون كبر دومن كسع زلالم سريت حاتيات بو هياوان كنكون ذهبنا املاخنا بروخيو نعو كسع زلالم عالم مسغانا يكون امين ناين الصحه صلوت وقويتا كل عالم زحسكا እግዚአብሔር አብ ቁስል ነፍስናን ስጋናን መንፈስናን ተቦስ ንስኻኻ ባፍ ሓደ ወድኻ ወቆይታናን አምላኽናን መድኃኒናን ኢየሱስ ክርስቶስ ነብና ጴጥሮስ ንስኻኻ ወሒኻ አብርስ ዛኸ ዚያን ቤተ ክርስቲያን ካንጻየና ይሶላ ፍደጌታ ታጋንን ተኸጥዋን ከናውጥዋን አይኩሉንዮም መፍትሕ መንግስተ ሰማያት ናኻ ክበካ ምድር ዘአስርካ በሰማይ ተአስረኸውን ያ ምድር ዘፈታኻ ድማ ሰማይ ተፈታኸውን ይዝበልካ ንስኻኻ ሰውትን አንስትን ባረከ ሁሉም በብስሙን በቃል መንፈስ ቅዱስ ተፈትሑና ጻድ ወጥን ሆኖ ሐጠን በደለኛም ዝኾንኩ በቃል ባሪኻውን ፍልጠትን ዘፍልጠትን ተበደሉ ወጎይታና ዘማገልገልትኻ አቦታተይን አዴታተይን አሕዋተይን አሐተይን አጽኒዕኻ ሓልዎ ምን ተማሕፀኖምን ከምኡ ኃጢአተኛን በደለኛን ዝኾንኩ ንአይን ትሑት ባሪኻ ፍትሐኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑና ጻድ ወጥን ሆኖ ሐጠን በደለኛም ዝኾንኩ በቃል ባሪኻውን ዝተፈትሑ ይኹኑ በአብ መሐሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር አምላኽና ናይ ዓለም ኃጢአት ተራሕቅና ይሰቡትን አንስን ባሮትካ ንስሖም ተቀበል የዘላለም ሕይወት ብርሃን ካውን አብርሃሎም ወጎይታ ኩሉ ኃጢአቶምን ሕደገሎም ንስኻለ ውሃ መፍቀር ሰብ ኢኻ እግዚአብሔር አምላኽና በዓል ብዙሕ ምሕረት ማዕትካ ዝረሓቐ ምሕረትካ ዝበዝሐ ጻድቕ ንዓይን ባሪያ ኃጢአት ይስረየለይ ንኩሎም ሰቡትን አንስን ባሮትካ እውን ካብ በደልን ካብ መርገምን አድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ أدقلنا سريلنا نحسيلنا يقربلنا እግዚአብሔር አምላኽና ንስኻለ ውሃ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናጻድ ወጣናን ግብረና ንኹሉ ዝኾን ፍትሓዮም ኃጢአተኛን ዝኾንኩን አይና አገልጋሊ ሆን ፍትሓኒ ኦ ጎይታ ንርሳ ሊቃና ጳጳሳትና ብፁዕ አባ አንጦንዮስ ዘክሮ ንብፁዕ ጳጳሳትና አባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልአዮም ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን أنا أقولنس مزمران دناقلن منكوساتن رداءن طوارن زيبلن زختاماتن سوتن أنستن أرجوتن هزاناتن أبزا قدس بيت كريستيان قويمان زولن زخان كل مذكر بأمنة كريستوس أصنع يوم نفسات أقرتك وعيماتك هبت ميكائيل ولد يوحنس قبر هوات ولت نبيات ولت تنسى ولت يسوس نفس كلهم سماعتات يتلا نفسهم مس أبراهام يساقن يا يقوبنا أنبرنا عنهم كاب كل بدل مرقمن كاب كحدتن كاب حاسقام محال مغازنا دحننا بحدة مخصة مسكحاتن لوت هيمانتن مسارماويانن كم صنبار ادحننا او غيتا طببن حيل لبن مستوعلنا يمرون هبنا كل ساعه كاب زفتاتنا كل قبر شيطان كاب حج حساب نزل عالم فتمنا خمن الحق برنا او غيتا فقار كان دليت كان كل ساعه نفصم هبنا سمنا كلهم كل ساعه سماعاتن امن غزه سماعات مصحفه وصحبنا بغيتا ኢየሱስ ክርስቶስ ሙስን መንፈስ ቅዱስን ምስጋና ስልጣንን በው ዘለካ ዓለም كل ساعه نزل عالم عالم امين
እግዚአብሔር ኣምላኽና ብልዕሊ መላእኽትን ሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዕሉ ዝኾንካ ኢኻ ንትሑታት ካብ ምድሪ ዘተንስእኻ እዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማእለያ ብዘይብሉ ብዙሕ ምሕረትካ ንመድሓንና ሓዲስ መገዲ መራሕኻና ወመሓርን መፍቀር ሰብን ምስጢር ቅድስናኻ ክንፈልጥን ንኣና ነደዳያን ህዝብኻ ብፍቓድካ ኣለበምካና ቃልካ ግሩሚ ነቲ ዝሰርዓኸልና ክብሪ ድማ መስጉን እዩ እግዚአብሔር ኣምላኽና ለዋህ መፍቀር ሰብ ልማንና ተቐበል ኣብ ኣዳራሽ መቕደስካ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና ነቲ ኣገልግሎትካ ዝተሰርዐት ምስጢር ቃላትካ ክነንብብን ብቑዓት ግበረና ግብሪ ሓጢኣትናን ርኩስ ሕሊናናን ካባና እተርሕቕ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝባልዕ ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘነድድን ዘጥፍእን ንሱ እዩ ንዒንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምና ናይ ፍጥረት ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ኸነቕርበልካ ኩሉ እኩይ ሕሊና ኸባና ኸርሕቕ ብዝዝሓልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታ ነፍስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለዓለም ዓለም ኣሜን እግዚኣብሔር ኣምላኽና ለዋህ መድሓኒና ንምድሓና ነዚ ዓብዪ ምስጢር እዚ ዝምሃርካና ንሕና ትሑታት ባሮትካ ብቅዱስ መሰዊኢኻ ኣገልገልቲ ክንከውን ዘይብቑዓት ክነስና ዝፀዋዕኻና ወመምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና ኣብ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና ወሃብ መድሃኒት ጸጋ እትልእኸ እግዚኣብሔር ነብሲ ወከፍ ኣብ ኩሉን ብኩሉን እትገብር ወጎይታ ኣመሃና ኣብ ቅድሚኻ ቅብልቲ ከምትኸውን ግበረልና ወጎይታናን ኣምላኽና ንልምነካ ንማልደካን ኣለና ህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጢ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግባእ ምስኡን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ሃሌሉያ ኣነስ ብበዝሒ ምሕረትካ ኣብ ቤትካ ክኣቱ እየ ንዓኻ ብምርሃብ ኣዳራሽ መቕደስካ ክሰግድ እየ ወጎይታይ ምህልል ኣፈይ ስለ ዝሰምዓኻ ብምሉእ ልበይ ክግዝኣልካ እየ ኣብ ቅድሚ መላእኽትኻ ዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ለብሶ ጻድቃንካ ከዓ ብሓጎስ ደስ ይብሎም ብስምዕዛት ነጽገኒ እሞ ነጽሕቲ ሓፅበኒ ካብ በረድካ ኣጽዕዱ ካብ ኣበሳይ አንጽሃኒ ካብ ሓጢኣተይ ድማ ሓፀበንን አንጽሃንን ካብ ዝተሰወረና አንጽሃኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣዳወይ ብንጹሕ ሓጽብ ኣለኹ ጎይታ መሰዊኢኻ ድማ ኣውድ ኣለኹ ኣብ ድንኳንካ ዘርቂ መስዋዕት ሰዋእ ክእልል በልቅሉ ኣብ ቅድሚ እቶም መካራት እትግቡኒ ማዕዲ ሰርዓኻ ኣለይ ንርእሰይ ድማ ብዘይተቐባእኻ ጽዋእኻ ጽንዒሩ ወኸዓ ስዋ ህይወት ተቐበል ስም እግዚኣብሔርካ ጽውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ኸነብር ብኩሉ ዘመን ህይወተይ ምሕረትካ ይስዓበኒ ወጎይታ ድሕን ወጎይታ ኣቃኒ ወጎይታ ድሕን ወጎይታ ኣቃኒ ወጎይታ ድሕን ወጎይታ ኣቃኒ ንኣብን ንወልድን መንፈስ ቅዱስን ንዘለዓለም ዓለምን ኣሜን ክብሪ ኩሉ ዋህድ እግዚእነ ኢየሱስ ክርስቶስ መድኃኒነ
ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ እይበል ፈላሲ ዘገባ እግዚአብሔር ይፈልጠኒ ህዝቡ ዘገብራ ለጽድቅ ውእቱ ወዘያከብር ሰንበተ መሰበ ወርቅ ውስጤታ ሰማያት ዋብየ ሕይወት ለኩሉ ዓለም ጎይታ ንዝቁርባን ንዓኻ ንዓኻ ንዘቕረቡን እንቶም ንዘምፁን ዘክር ንኩሎም ኣብ ሰማያት ዘላ ዓስበና ኣቦም ዝበለፀ ድማ በዛዕለ እዚኣ ነረኻ ዝምፃልካ ባርኻ ተቐበለሉ ቁርባን ኣብየ ጻድቕ መስዋዕት ኣቦና ኣብርሃምን ካብታ መለትካ ኣልተሳንትን ከም ዝተቐበልካ ከምኡ ብዙሕን ውሕድን ህቡእን ጉድን ዝኾነ ናይ ባሮትካ መሃም ተቐበል ኣባይትን ካብ ኩሉ ሰማያት ካምላ ቅዱስን ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሩን በዝኡ ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለለኹ ገጽካ ሃባይ ትምለእ ዝተቆጢዕኻ ድማ ካብ ባርያኻ ይትፈለ ረዳኹን ናይ ትግደፈና ኣምላኸይን መድሓኒንካ መሸለላ ይትበለኒ ኣውለጁ ኢየሱስ ክርስቶስ ወድያ እግዚአብሔር ኣግዮስ ማንጦስ ቋልማመንጦ ማለት ናምን ክርስቶስ ኣምላኽና ዝሕርስ እዚ ምስሬት ሓጢኣት ዝኾን እንትኸውን ብሓቂ ልዮናን ከዓ ተቢድካ እምባርኽ ብሓይልኻ ቀድስ መንፈስካ ዝሕብስ እዚ ምስሬት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብርህቱ ወፍሳን ብሽቱን ከም ዝጎነዘኻ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቁርባን አቤል ዝተቀበልካ ንማህውሽት መርከብ ንአብርሃም ኣብ ርእሰ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ አውደሪና ኢያቡሳዊት ኣብ ቤተ መቅደስ ክልተ ሳንቲም ካብ መመለስ ዝተቀበልካ ገሞን ናይ ሓጥእ ባርያኻ መባኦን ቁርባን ተቀበል በጅ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደየለምን ኩሉ ሰዓን ንዘላለም ዓለም አሜን። እግዚአብሔር ጓሳይ እዩ ዝጎለኒ የብለይን
حول معشاخا يعلني نابزعر فلو ما يمرحني برباربا دنموت وكان تخدكو نسخام سايخام مغفاي فرحن إيه نسخاب قد مقز ألاتي ما عدي تسرع علي رأسي بزيت تلخيو سواوي مليئو يجر ببالو بحكي سهلا محرة بكل أدميك شعباني انمو بيت اكزابير كان زل عالم كنبري مسقانا نويل مسقانا منفس قدوس لو من كل ساعة زل عالم عالم آمين وقرصوص أملاخنا نرحق قويتنا وكاننا قرينا نسوخنا مرعى صغير كامل تبارك الله متنا يقولنا وين زلبوت كايون هزيات قدمي خاص قربون هم قبرون حجون باركون أنت هيون كل ساعة يوت نفسنا سقانا منفسنا نقول آب ولد منفس قدوس مسانا هنمو وين فستان حقوس الملا مسنا نقرن نهوة من مرهانة نسريت حاتيات من لبنا نفوس من مهر منفس قدوس من كل ساعة نزل عالم بحاكي سبزهن كاملا كاب كبر دم كان زساتي ونزهن طعم برغة يخون كل هذا እግዚአብሔር አምላክ ብሩክ ይሁን ወልድ ዋሕድ ጌታና መድኃኒና ኢየሱስ ክርስቶስ ወን ብሩክ ይሁን ንኩልና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ ወን ብሩክ ይሁን ሁሉ ዝሓዘ እግዚአብሔር አምላክና ብሩክ ይሁን ወልድ ዋሕድ ጌታና መድኃኒና ኢየሱስ ክርስቶስ ወን ብሩክ ይሁን ንኩልና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ ወን ብሩክ ይሁን ዘላለም ማዕረን ዝኾኑ ስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘላለም ዓለም አሜን። አቦታተይን አሕዋተይን ምንታይ ምንትዝ መስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኵር ክርስቶስ ካህና ዝኾኑ ናይ መልከ ጸደቅን አሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ትምጻእ በሰማይ ከመ ድማ ምድር ይኹን ዕለት እንጀራና ሎሚ ሃበና ናነሮብና ወለሮብ ሓርግና በደልና ወሳሕ ተገልና ወክፋት ፈተና ይደልወን መንግሥትን ሓይልን ክብርን ዘለዓለም ናትካ እሞ አሜን። አዴና ቅድስት ድንግል ማርያም ስማይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ከድንግል ምስጋናን ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለኪ زخابنا سبرخت يخي فرما تنكم برخي وعملة تسقى جاهر مساقي وسدس وكحتياتنا حرقلنا نفتو دهيس كرسوس من تانا محد لمن النامي وعبيك سيد صلتك أتذكرني እግዚአብሔር ንኽነትካ አልዋ መስዋዕትካን ቁርባንካን ብሩገጽ ይቀበለልካ ኦጎይታ ከተድሕነንን ስመር ንበል ሰለስተ ጊዜ ኦጎይታ ከተድሕነን ስመር ኦጎይታ ከተድሕነን ስመር حسب بزلنا يا بفرات እግዚአብሔር ደው ንበል
ኩሎከ ወመንፈስ ቅዱስ ሰናይ ነገር ንዝገበረልና ይቅረባል እግዚአብሔር አቡን ጎይታናን አምላኽናና መድኃኒናን ኢየሱስ ክርስቶስ ተመስግነለና ሰዊርና ረዲና ሓልየናን አቅሪብናን ተቀቢልናን ተማዕቂቡናን አጽንሕናን ክሳታ ሰዓዚያውን አብፅሕናን በዛ ቅዱስ እለዚያውን በኩሉ ዘመን ህይወትና በፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ቅዱሳ ከመ ይቀበነ በዛቲ ዕለት ቅዱስ ኩሉ መዋዕለ ሕይወትነ ወበኩሉ ሰላምን ሀዚህን ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ዘዕቆብካናን ዘጽናዕኻናን ክሳብ ሳዕሲ ዓወት እዚያውን ዘብፅሕካናን ነመስግነካ ኣለና እሱ አሰብክኡ ከመ ይምሃረነ እግዚአብሔር ወይሳላይሌነ እግዚአብሔር ምንት ክምሕረና ያረኽብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ክቕበል ካብ ዝብሩኽ መስጢር ስጉኡን ደሙን ብሓድነት ንምቕባል ውዓት ገብረና ኃጢአትና ሓድገልና ድለዩን ለምኑ መፍከር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ልዕለ እዚኣን ኩሉ ዘመን ህይወትና ንኣኻ ብምፍራህ ፍጹም ሰላም ክንፍጽም ሃበልና ኩሉ ቅንዓትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽረኽባ ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወና ኣርሕቕ ካብ ዙርያ ዝቕዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ዘራኽን ረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃናን በራ ፈተና ይተእትውና ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሰዓን ዘለዓለም ዓለም ኣሜን እንዝ ለኩልክሙ ኩልን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ልዕሊ ኩሉ ኣብ ሓንቲ ቅዱስ ቤተ ክርስቲያን ምእንቲቶም መስዋዕትን መባእን መስዋዕትን ቀዳምያትን ዓሳርትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉርን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌታ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ በእንተ ለያበውኡ ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ዕብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ
ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ እዚ ገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንፁህ ስጋ ክኸውን ለውጦ ኣብዚ ፅዋ እዚ ዝተቐድሖ ወይንን ክቡር ደምካ ይኹን ንኹላና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ንብሪ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዕ ንዘለኣለመ ዓለመ ኣንቢየን በምሳሌ 3 መዓልትን 3 ለይትን ዝነበርካሉ መቓብር ኣብ ዘብሎኽ ፃሕሊ እዚኣ ንቤርና ኣለና መንእዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዕ ንዘለኣለመ ዓለመ ኣንቢየን ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልን ኣይሕድር ስጊዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሐዋርያት ኡፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩም ለም ኃጢአቶም ክሕደገሎም እዩ ንዘይሓደኩም ለም ግን ኃጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ከኹሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትካ ኣብዚ ዓለም እዚ ኃጢአት ከሰስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ካብኡ ምፍቀር ሰብካ ምሕረትካን ልምን እንደልና ኣሎና ምእንቲ ዘንባረትካ ሰብኡቱን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኻውን ኣብ መሰውኢኻ ርሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኣጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍኣት ልቢ ግብሪ ኮነ ብምዝራብ ወይ ከዓ ፍጠን ብምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መቆልዋ መብቅር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ነብሳተ ኣጉርቲ ጓይማትካ ሃብተ ሚካኤል ወልደ ዮሃንስ ገብረ ህይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ብምፍፃም ኣጽናዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ህራቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። እግዚአብሔር ምሕረቱ ሓደ ገብረና ምንተ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንተ ሃይማኖትና ንልምን ኣሎና አሜን። ኦ ጎይታ ቅረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንት ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክህበና ምንት ትዕግስ ነብሳትና ንልምን ኣሎና አሜን። ኦ ጎይታ ቅረበለልና እግዚአብሔር ምስኦም ክቆጽረና ምንት ቅዱሳን ነቢያት ንልምን ኣሎና አሜን። ኦ ጎይታ ይቅረበለልና ንሳቶም ከም ዘስመርዎ ንሕናውን ከነስምሮ እግዚአብሔር ምእንቲ ክህበና ዕድሎም ክኸፍለና ምንት ላይካን ሐዋርያት ንልምን ኣሎና አሜን። ኦ ጎይታ ይቅረበለልና እትናቶም ሰማይትነት ክንፍጽም እግዚአብሔር ክህበና ምንት ቅዱሳን ሰማይታት ንልምን ኣሎና አሜን። ኦ ጎይታ ይቅረበለልና ብንጹህ ቃል ናይ ሃይማኖት ቃል ብዘይጉድለት ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን አገልገልታ ንሳቶም እዮሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና አባ አንጦኒዮስን ምእንቲ ብፁዕ ጳጳስና አባ መቃርዮስን ንልምን ኣሎና አሜን። ኦ ጎይታ እግዚአብሔር ናይ ክህነት
ስልጣን ካባቶም ኪርሐቀ ትግሃትን ፍርሃቱን ክሳብ መፈጸምታ ኸቦም ጻሞም ክቕበል መንቲ ቀሳውስትን ልምናሎና አሜን። ኦ ጎይታ ይቅረበለልና እግዚአብሔር ፍጹም ቅልጥፍና ኸቦም በንጽህና ከቀርቡን ጻሞምን ፍቅሮምን ክዝከርን መንቲ ዲያቆናት ንልምናሎና አሜን። ኦ ጎይታ ይቅረበለልና ድሌት እምነቶም ክፍጽሙ ትግሃት ክቦም እንተራራት ዲያቆናት አንበብት መጽሐፍትን መዘምራንን ንልምናሎና አሜን። ኦ ጎይታ ይቅረበለልና ልማኖን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል መንቲ መበለታት ንርዳእ ዘይብለን ንልምናሎና አሜን። ኦ ጎይታ ይቅረበለልና አክሊል ድንግልና ክቦም ንእግዚአብሔር ውልድና ዋልድን ክኾኑ ጻሞም ክቕበል መንቲ ደናግል ንልምናሎና አሜን። ኦ ጎይታ ይቅረበለልና ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምናሎና አሜን። ኦ ጎይታ ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምናሎና አሜን። ኦ ጎይታ በደልና ይቅረበለልና እግዚአብሔር ሰናይ ዕድልን ሓጢያን ንምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ክሓትሞምን ምእንቲ ሓደስቲ ኣመንትን ንልምናሎና አሜን። ኦ ጎይታ ይቅረበለልና ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መርሓ ገርና ንልምናሎና አሜን። ኦ ጎይታ ይቅረበለልና ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምናሎና አሜን። ኦ ጎይታ ይቅረበለልና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና አሜን። ኦ ጎይታ ይቅረበለልና መንገዲ የማን ክመርሖም ናብ መሕደርዮም ካብ ሰላም ምእንቲ ክመልሶም ብባሕርን ብየብስን ብኣየርን ዝነጉዱ ሰባት ንልምናሎና አሜን። ኦ ጎይታ ይቅረበለልና ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጹማትን ጡምያትን ንልምናሎና አሜን። ኦ ጎይታ በደልና ይቅረበለልና እግዚአብሔር ፈጺሙ ከረጋግቦም ምእንቲ ሕዙናትን ጉያትን ንልምናሎና አሜን። ኦ ጎይታ እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምናሎና አሜን። ኦ ጎይታ እግዚአብሔር ናብ ሃገሮም ክመልሶም ምእንቲ ምሩኻት ንልምናሎና አሜን። ኦ ጎይታ እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ተሰዱ ሰባት ንልምናሎና አሜን። ኦ ጎይታ ይቅረበለልና ብቕልጡፍ ክፍውሶም ምሕረቱን ጸግኡን ክልእኸሎም ምእንቲ ሕሙማትን ድውያትን ንልምናሎና አሜን። ኦ ጎይታ ይቅረበለልና ንዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና አሜን። ኦ ጎይታ ይቅረበለልና በደሎም ከይሓሰበ ኣብ ቁጥዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምናሎና አሜን። ኦ ጎይታ ከም በደል እግዚአብሔር ዝናም ኣብ ዘድልዮ ስፍራ ክዝንም ንኣፍላክ ክሳብ ወሰን ዓቕሞም ክመልእ ንምድሪ ዝረአን ዝዕፀድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልመናሎና አሜን። ኦ ጎይታ ይቅረበለልና በዓርብ መንፈስ ቅዱስ ንተንስእ ለቢናም ጸጉዑ ክንዓቢ ብስም ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር አምላክና ቀሪብና ንለምኖ Together
መላእክና ባቲ ኣብ ቅድሚያ ደው ኢሉ ምልዕተ ጸጋ ተሐጐስ ደስ ይበልክ በልክ በላ ሰላም ለሰብረክ ኃጢአትና ክሰርየልና ምንታና ሕት ለምንልና ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሩክለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሩክለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሩክለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሩክለ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም በጸሎትካ ብትዘክረኒ እግዚአብሔር መስዋዕትኻ የምእዝ መዓዛ ዕጣን ከነትካኻ ብጽድቂ ሓሉ ናይቶም ኣብ በኽሪ
ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስ ከም ተቀበለ ይቀበለልካ او ابوي قسيس بتقدس صلاتك تذكرني لمنك وابير مسواعها يمز مازاتن كانت كلمه بايبارخ نتمبت بخربه ክርስቲያን ዘለው መስዋዕት መልከ ጼዴቅን ዕጣን አሮን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለመ ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሰብ ሓድሽ ምጻእ ዝተፈልየ ይኹን መልእኽቲ ሐዋርያ ጳውሎስ ናብ ሰብ ኤፌሶን ምዕራፍ 6 ካብ ፍቕዲ 1 ክሳብ 9 እቶም ውሉድ እዚ ቁኑዕ እዩ እሞ ንወለድኹም ብጎይታ ተኣዘዝዎም ኣቦኻን ኣዴኻን ኣኽብር ጽቡቕ ክኾነልካ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ እዩ ኣቶም ኣቦታት እውን ነቶም ውሉድኩም ብናይ ጎይታ ተግሳጽ ምዕዶን ደኣ ኣዕብይዎን እምበር ኣይተኸርይዎም ኣቶም ጉዛኣት ነቶም ብስጋ ጎይተትኩምሲ ብፍርሃትን ብምንቅጥቃጥን ብገርህነት ልቢኹም ከም ንክርስቶስ ጌርኩም ተኣዘዝዎም ከም ጉዛኣት ክርስቶስ ኮይንኩም ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር ንሰባህ ከም እተብሉ ብገጽ ረአ ኣይኮነን ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ ባርያ ኾነ ጭዋ ነፍሱ ይወከፍ ሰናይ ዝገበረ ካብ ጎይታ ከም ዝቕበሎ ፍለጡ አንቱም ጎይተትውን ከምኡ ግበሩሎም እቲ ጎይተኦምን ጎይታኹምን ኣብ ሰማይ ምህላው እሞ ኣብኡ ኣድልዎ ገጽ ከም ዘየልዎ ፈሊጥኩም ምፍራሕ ሕደጉ በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሐዋርያት ኣብ ጽርሐ ጽዮን ቅድስት ከም ዝወረደ ኣብ ርእሰይና ኣብ ርእሲ ኩልኻትኩም ንዕጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናይ መልእክት ፈዋሲድያ
ተስኦ እግዚኦ ተሳለነ ናይ ጎይታና ኢየሱስ ክርስቶስ ረድኡን ሐዋርያውን ቅዱስ ጴጥሮስ ዝሓፎ መልእኽቲ እዚ እዩ። ቀዳማይ መልእኽቲ ሐዋርያ ጴጥሮስ ምዕራፍ 1 ካብ 17 ክሳብ ፍጻሜ ብቅድስና ንበሩ እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ኾንቲ ዝኾነ ህይወት ብደም እቲ ኣበርን ርክሰትን ዘይብሉ ገንሸል ማለት ብደም ክርስቶስ ኢኹም ዝድሓንኩም እምበር ብጠፋእ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ስለ ዝተሓርየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ሙታት ዘተንስኦ ክብርዊን ዝሃቦ ኣምላኽ ኣመንኩም። ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ስለ ዘጽርየኹም ብንጹህ ልቢ ንሓድሕድኩም ተፋቐሩ። ብህያውን ንዘላለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተወለድኩም። ከመይ ኩሉ ከም ሳዕሪ እዩ፣ ኩሉ ክብሪ እውን ከም ዕምባባ መረር እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘላለም ይነብር። እቲ ንዓኻትኩም ዝተበሰረ ቃል ከዓ እዚ እዩ። ኣቱም ኣሕዋተይ ዓለምን ፍትወቱን ኩሉ ሓላፋ እዩ እሞ ነዚ ዓለም እዝን ኣብኡን ዘሎን ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መሰረት ሕጊ ካብ ዝኾኑ ጸሃን ሐዋርያት ተረኽበ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲከ ኣይማቲከ ሃብተ ሚካኤል ወልደ ዮሐንስ ገብረ ህይወት ወለተ ነቢያት ወለተ ትንሣኤ ወለተ ኢየሱስ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 17 ካብ ፍቕዲ 23 ክሳብ ፍጻሜ እናዘርኩ መቃድሶም ክርኢ ከለኹ ንዘይተፈልጠ ኣምላኽ ዝብል ተጻሕፈ መሰውእ ረኸብኩ። እምበኣርሲ እዚ ከይፈለጥኩም እተምልኽዎ ዘለኹም ንዑ ኣነ እነግረኩም ኣለኹ። እቲ ዓለምን ኣብኡ ዘሎን ዝገበረ ኣምላኽ ንሱ ጎይታ ሰማይን ምድርን እዩ እሞ ብኢድ ኣብ እተሃንፀ መቃድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኩሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ።
ካብቶም ተቐነይትኩም ድማ ሓያሎ ንሕና ካብ ዓልየት ኣምላኺና ኢሎም ከም ዘለው ብኡ ኢና እንነብርን እንዋሳወስን ብኡ ኢና ዘለና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩላ ዓልየት ሰብ ፈጠረ ንሱ ካብ ነብሲ ወከፍና ዘይረሓቐ ክነሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም እምበኣርስኸ ዓልየት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን ተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግባአናን እዩ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምውታት ዘተንስኦሞ ብኡ ንኩሉ እምነት እናሃበ ዝመደቦ ሰብኣይ ንዓለም ብፅድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ብዛዕባ ትንሣኤ ሙታት ምስ ሰምዑ ግና ገሊኦም ኣላገጽሉ ገሊኦም ከዓ እዝስ ከም ብሓድሽ ድማ ክንሰምዖ ንደሊ ኢና በልዎ ከምኡ ድማ ጳውሎስ ካብ ማእኸሎም ወፀ ሓያለ ሰብኡት ከዓ ሰዓብዎም ኣመኑ ካባታቶም ድማ እቲ ናይ አርዮስፋጎስ መኮንን ዲዮኒስዮስን ደማሪስ እትበሃል ሰበይትን ከምኡውን ካልኦት ምሳታቶም ነበሩ ናይ እግዚአብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ ቅዱስ እግዚአብሔር አምላክና መስዋዕት አበና አብርሃም ተቀበልካ ክንዲሳቅ ወደ በጃኸውን በጋዕዳ ለኻ ዘውረድካሉ ጎይታ ከሙ መስዋዕትና ንዝና ዛዕታን ተቀበልና ክንዱ ድማ በዘሳልኻን ማለትካን ካብ ላዕላ አኸልና ካብ ኩሉ ጽዩ ጫና ኃጢአትና ነፃን ክንከውን ግበረና መፍቀር ሰባብ ቅድመና ንጽናኻ ምስጋና ከነገልግል ዝበቃዕና ግበረና በሁሉ ዘመን ህይወትና በሐቅ ንጽና ኮይና ብደስታን በሐቆስን ከነገልግል አብቃዓና ወተሳለና ሰላም ለኩልክም ቅዱስ ዝኾነት ሓንቲ ቤተ ክርስቲያን ሐዋርያት ጉባኤ ብእግዚአብሔር ድማ ቅንዕሉ ዝኾነት ዘክራ ድሕነትን እንልኪ ክብርቲ ተመላኺ ቅዱስ ኩሉ ግዜ ድንግል ዝኾንክ ወላዲተ አምላክ አደ ክርስቶስ ደስ ይበልክ ኃጢአትና ካድገልና ጸሎትና ናብ ላዕልና ፍቅር ወድኻ አድርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ አምላክና ዝወለድክልና ደስ ይበልክ ወንጽሕቲ ድንግል ነብሳትና ምሕረት ገብረልና ኃጢአትና ካድገና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልክ ሓቂ ምን ትደቅሰ ብትልምኒ ኃጢአትና ካድገና ናብ ክርስቶስ ወድኽ ለምንልና ሓቂ ንግሥቲ ዝኾንኪ ወንጽሕቲ ድንግል ደስ ይበልክ ወናይ ባህርያትም ክሕሊ ዝኾንኪ ደስ ይበልክ ወና አማኑኤል አምላክና ዝወለድክልና ደስ ይበልክ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣዕርቂ ዝኾንኪ ምሕረት ገይሩ ኃጢአትና ነንተኻድገና ክዝክርና ንልምነክለና ኒቲ ማርያም ስመዘውስተን ውእቱስ ዘይድሜ አዝ ሙሉታን ዘወለቶ መሳዳነት
ለናታዊነ ሚካኤል ወብስራት ለገብርኤል ወአንተ ሰማያት ለማርያም ልቦና ለዳዊት በሰላም ወቀና በሰንገል ማርያም ተወልዶ ጌታ የቀረበልን ቅዱስ እግዚአብሔር ቅዱስ ኃያል ቅዱስ መዓልቲ ካብ ሙታን ተፈልዩ ምስጋና መብሰማይ ዛረገ የማማቱ ተቀመጠ ሕያዋን ሙታን ይክበረልን ዓብስነት ጌታ የቀረበልና ምስጋና መንፈስ ለምን ቅዱሳን ዘላለም ዓለም አሜን አሜን ይሁንልና ቅዱስ እግዚአብሔር ያሉ ምስለ ኩልክሙ
هلنا لبكم እግዚአብሔር አብ ወአብ ብርሃንን ኩሉ ዝኸውን ኃይሊ ዘለዎን ኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብካ ማንቀብ ጸልማ ዘውፃእኻና ዘይርከብ ብርሃንካ ፀገኻና ነቶም ባኻና ኣመንካማ እሰር ዝፈትሕኻ ብእምነት ገለልካና ኩሉ ሰዓካ ባረቱ ዘይረቕ ምስኣቶም ዝነብር ነታ ብምፍርሃን ብመልዓድነት ልሙነ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ህልናኻ ዝምርምር ከይለመና የዘድልየና ፈሊጡ ብፍቃዱ ይህበና ብዘይምጥርጣር ክንጽዋዕ ከለና ዝሰማዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎን ዝነብር ሊቃነ መላእኽቲ ምስጋና መሃልየ ሰማዕ እዩ። ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ነውድዘን ንዓኻ ንባርኽን ኣለና ባኻ ድማ ክንጸንዕ በይነት ዘይቋርጽ ቃል ሃበና ጐይታ ንሕና በረትካ ነመስግነካ ኣለና ስምዓና ንዓባሳት ቃል ንስቡራት ምርኩዝ ንዕውራት ብርሃን ንሓንካሳት እግሪል ነምፃማት መንጽሂ ብሕማም ተታሕዝም መሕወይ ንጸማማት ወብስኾም ካዮን መዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ኩሉ ሳዕብልሉ ቅዱሳኑ ዘውሪ ፀሓዩ ብምድፍታም ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ أبو خلي جس عالم نمدر زفتر كان السخاخة كابتن تتبعنا يمرون كاب أب نبز عالم تلاقى زل أو يزاي برسن زي مرمرن يزاي رأمان فسيم نزل بسر كان نسخة مسكوني خاسم كون مسم كري أقويتام أنت هنا بارد كان ناس قدس مسكانا مثال زي زينا بقى نقرب علينا زي لوطات كامنا تاب كامنا بقى ما صرت موت كسر قبر كامنا تاب سمرا تكونوا تنبا خزام نكون اهلنا صاحب كان صاحب كل حيل طلع ابن منفس نرق صاحب كامنا زي فتح نفتح دمنا مصبخا فور قبر كامنا اما فلنكم كادم عركامنا وقيتا ندمزل من خاص معي وقيتا زمل من كاونا نكسساب كزي خسساب ليلة سلاينا دعوة رنا كامت لا تلعن حلا زي قارب طلتابنا وذلالما ونقصنا عن مقلتات سنانا نسختمات تقبل بحاتيات نزر خصوصنا ردهن سنع عياشا لبن نتفاعز مرسا بيت معصر زلونا رهن وقيتنا نبلغنا نقلنا تقوهنا برغم انقسمات قائمنا نقلنا تقوهنا اسم لك تبزيو أملاكنا من دست أمين بلو وملائكة سماء بشرانا قالوا بس لسا قالوا بأمان يرسم بماريا ملائكة محر أملاخي معرنا يغربها الأملاخي قرار بللنا صلتنا مسواتنا نكبل لنا نتصدق الله يمر ويعد لنا معاتنا محرات قطعونا بتعقستي ملسلنا نفس زعرفوا بارتك هابت ميكائيل وولد يوحنس قبره هوت ولت نبيات ولت تنسائي ولت إيسوس نفس كلهم سماعتات قنت منكس سمع عرفلنا نزحازون مصانا على نفسك سددلنا እግዚአብሔር አምላኽና ፈውሰ ምሕረትካ ከዓወልና ነቶም ተኣሲሮም ዘለዉ ፍትሓልና ፈሒሎም ዘለዉ ኣክበልና ጠሚዮም ፀሚኦም ዘለዉ ትካይድ በረኸት ዘርግሓሎም ኣብያተ ክርስቲያናትና ብእምነት
እግዚአብሔር አምላኽና ብምሕረት ክኽፈታልና ንሕና ድማ ብመንፈስ ክንሰግደልካ እግዚአብሔር አምላኽና ልብና ክትቅይር መገድና ከተቐንዕ ንልምነካ ኣለና ከምቲ ሐዋርያ ዝማርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበድለና በደሎም ከምዝሓደግና በደልና በተሳሕለገና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥቲ ሓይሊ ክብርን ዘላለም ናትካ እዩ አሜን። ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩልኩም ብሕልና ድንግልኺ ዳሆን ድንግልኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንጽሕኻ በንስብረትኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ክርስቶስ ደስ ይበልኪ ኃጢአትና ንዓገርና ናብ ፍትወድኺ ኢየሱስ ክርስቶስ እንታና ምሕረት ለምንልና አሜን መላኺ ወድንግል ማርያም ደስ ይበልኪ ፍቅር ወድኸ ኢየሱስ ክርስቶስ ጸሊና ለምንና ሀድገና ናብን ወድና እግዚአብሔር አምላክ ኢየሱስ ክርስቶስ ጎይታና ኢየሱስ ክርስቶስ አምላክና ንቅዱሳን ደቂ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግናኻ ይሰምዑ እናታትኩም ግና ዝርያ ዘለዋ ዓይነቶም ሰምዓ ዘለዋ ዛንኩም ብጻትየን ዝበልካይ ምናናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ናባኸን ደልየኹን ረክባት ንጽልየሉን ንመሉን ጊዜ ክንዝክሮም ዘክርና ንዝበሉና እግዚአብሔር አምላኽና እሞት ንዝቀደሙና ኣዕርፎም ንዝሓመሙ ብቕልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መድህንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም تذكر እግዚኦ ከመ መሬት ንሕነ ሰብ እሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ
ዚኦ ከመ መሬት ንሕነ ሰብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምብርሃን ንምንቅጥቃጥን ንመዘገልግልዎ በብሰዓትን በብግዚኡን ንዘመስግንዎ መላእክቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘለዓለመ ዓለም ኣሜን። ተዘከር እግዚኦ ወከመ ጽጌ ገዳም ከማሁ ይፈሪ እግዚአብሔር አምላኽና መድኃኒና መብቀሰብ ንቅዱሳን ደቀ መዛሙርትኻ ኣገልገልትኻ ንፅሕና ዋርካ ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ዝኻ ዘሎ ኩሉ ደዌን ኩሉ ሕማምን ክሃውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ጽድቅኻን ላኸና ናይ ልብናን ናይ ዓይንታናን ዓይንትናን ኣብርሃልና ቃል ቅዱስ ወንጌልካ በጥራት ክንሰምዕ ዝወቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክበር ባረኸና ንህዝብኻ በዛ ከተሓድግ ንመንግስተ ሰማያት ንተራራና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዱ ዋሕድ ጎይታና መድኃኒናን ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስ ብሩኽ እዩ ሃሌሉያ ቁሙ ወአስምዑ ቅዱስ ዜና
فدينا ومدهانينا يسوع كريستوس እግዚአብሔር ምስለ ኩልክሙ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና በኃይልኻ ደግፈና ከም ቃልካ እምብረና ትዝንበብ ቃል ንዓና እሞ እግዚአብሔር አምላኽና ሰሚዕና ኣብ ክንዲ ሓደ 30 60 ሚእቲ ፍረ ክንፈርድ ድማ እስኻ ሓግዘና ቃልካ ፈራዲና ዘይኮነስ እንታይ ደኣ መድሓኒና ክኸውን እስኻ ሓግዘና ቃልካ ሰሚዕና መገድኻ ክንሕዝ ናብ ሰማይ ክንጥምት እስኻ ርድኣና ነብሳታ ብርዚካ ይማትካ ሃብተ ሚካኤል ወልደ ዮሐንስ ገብረ ህይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ጻናናዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና እንጽዋዓካ ኣለና ሰማያት ትነብር አቦና ስምካ ይቅደስ መንግሥትካ ትምጻእ ፈቃድካ በሰማይ ከምኡ ድማ ምድሪ ይኹን ዕለታና እንጀራና ለማህበና ንሕና ዝበደሉና በደልና ከምዝሕድግና ኣለና ነብሳናን ሕደገልና ካብ ክፉ አድኅነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለኩልኩ ብሕልና ድንግል ኢኺ ብስጋኽን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለኩልኩ ንስኻ በንእሲ ብርኽቲ ኢኺ ብረማሓጠንኩም ብሩኽ ምልዕተ ጸጋ እግዚአብሔር መስት ደስ በልኪ ወፈሰት ደስ በልከ ኃጢአትና ንኽሓድገልና ነፍስ ወድኺ ኢየሱስ ክርስቶስ ራና ምሕት ለምልልና አሜን። እነሆ ወንጌል መንግሥተ ሰማያት መንግሥተ ወጽድቆ ዘአውፈና አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ አባቶች ኢየሱስ ክርስቶስ ወልደ ያው እግዚአብሔር ናጎተና መድኃኒያን ኢየሱስ ክርስቶስ ሐዋርያ አገልጋሎት ሆነ ካብ ወንጌል ማቴዎስ ዝንገር ቃል ባረኽ ክብረ መንግሥቱ ክብረ ምስጋና ይግባእ ሎም ኩሉ ሰዓት ዘለዓለም ዓለም አሜን። ወንጌል ማቴዎስ ምዕራፍ 6 ከፍቅድ 15 ክሳብ ፍጻሜ ካብ መብልዕሲ ህይወት ዶ ኣይትበልፅን ካብ ክዳንሲ ስጋ ዶ ኣይበልፅን ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቁ ብለኩም ኣለኹ። ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓፅዳ ኣብ ማዕኸን እውን ኣይእክባን እየን። ንስኻትኩም ደግዳ ካባታተን ብዙሕ ኣይትበልፁን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እምነት ክውስኽ ዝኽእል
من الله كميك بناي كدان تጨነቁ ንዕምባባታት መረር ከመይለም ከም ዝዓብዩ ተመልከቱ ኣይደኽሙ ኣይፈትሉ ምስናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ኸባታቶም ከም ዘይተኸድ ነብለኩም ኣለኹ ኣምላኽ ነቲ ሎሚ ዘሎ ጽባሕ ግና ናብኡቶን ዝድርበ ሳዕሪ መበቕ ከምዚ ገይሩ ዝኸድኑ ካብ ኮነ ደኣ ኣቱም ጉድላት እምነት ንስኻትኩም ደግዳ ንዓኻትኩም ደግዳ ኣብሊፁ ኣይከድነኩምን እምበኣርኬ እንታይ ንበልዕ እንታይ ንሰቲ እንታይ ንኽደም ኢልኩም ኣይትጨነቁ ነዚ ኩሉስ ኣሕዛብ ይደልይዎ እዮም እሞ ንዓኻትኩም ነዚ ኩሉ እዚ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ቅድም መንግስቲ ኣምላኽን ጽድቁን ዝለዩ እዚ ኩሉ ድማ ይውሰኸልኩም ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቁ ንመዓልቲ ክፍኣታ ይኣኽላ እዩ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጐይታና ንደቀ መዛሙርቱ ናምን ቃል ቅዱስ ወንጌል ምናብ ዘባማ ክርስቲያን እግዚአብሔር አምላክና በዘይት መርመር ሰብን ወቃር ካን ሓደ ወድኻ ዝጠፈ በግዕና ማኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝነብሮ ቁርባና ንቀርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልምን ኣለና ንምሕረትካ እምበር ብጽድቅና ንምክሕ ኣይኮናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራህ ልምን እንደልን ኣለና ንኣና ንብድሓን ዝገበርካዮ እዚ ምስጢር እዚ ስጉእ እንደምናና አገልገልትኻን ሁሉ ስብኻን መፈራረድ ኸይኮነና ንምድሓና ንመደምሰስ በደልናን በመዘላለም ሰራሕና መስተስረይ ተዳለው ይኹን ኦ አብ ወልድ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይሁን ለምን ኩሉ ሰዓት ዘላለም ዓለም አሜን كلكم من كل من حسد እግዚአብሔር አብ ጌታ መድኃኒያን ኢየሱስ ክርስቶስ ካብረራኻን ለምንደለና ለና ጌታ ካብወሰን ክሳብ ወሰን ዓለም ዘላን ሐዋርያት ጉዳይ ዝኾነ ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ላይሶ እንስ ሰላም
ኩልክሙ ምስለ መንፈስ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ መንፈሰ ሊቃነ ጳጳሳትና አባ አንጦንዮስ ልምናለና ስመተ ክህነት ካብ ውታመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር አባ ኤርትራ ወዲበ ርእሰ ሀገር አበዊነ ብፁዕ ሊቀ ጳጳስ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት መንፈስ እግዚአብሔር አቦ ጌታ መድኃኒዓን ኢየሱስ ክርስቶስ ልምንለና መፍቀር ሰብ ከበረኻን ልምንደልና ለና ጌታ ማህበርና ዘክር መባረኮ ወንደዛቲ ቤተ ክርስቲያን ቅድስት ወማህበርነ ውስቴታ ጌታ አምላክ የተሰሙ ጠላት ካይበተኑ ብርኹን ቅዱስን ስምካ ዝጸልኹ ኩሎም ካብ ቅድም ገጽካ ይርሐቁ ህዝብካ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን አእላፋትን ተልፈት አእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለመ ዓለም አሜን። ይበል ኩልና ወጥበበ እግዚአብሔር ሰለበ ሃይማኖት አምን በሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ተናገርናዮ ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈፀምታን የብሉን
ዘይጠፍ ብርሃን ኣሎ ናብኡ ምቕራብ ዝኽእል የልበን ክልተ ኣይኮነን ሰለስተ እውን ኣይኮነን ኣይውሰኹን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን ኣምላኽናን መድሕናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ለበሰ ሰብ ኮነስ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ ዝብ ስጋ መከራ መስቀል ተቐቢሉ ሞተ ብሳልሰይቲ መዓልቲ ካብ ሙታት ተፈሊጡ ተንስአ ናብ ዝለኣኹ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀን ዓለሙን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክብዝሕ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነሰውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንስአ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ከተወፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ጽበዮ ካብ ይሁዳ ካብ ስርኡ እሴይ ተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዕኡ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን ሎምን ኩሉ ሰዓ ንዘለዓለም ዓለም ዘስልጣኑ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብዝዳለዎ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኖ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ርሳሓት ከም ዘጻሕኹም ድማ ካብ ናይ ኩልኹም ሓጢኣት ንጹህ የደፊርኩም ኣብ ናይ ስጋ ክርስቶስ ስጋ እንደምን ተቐረብኩም ካብኡ መግባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም ዝምለስ በል ብንጽህናኹም ተዘይተቐረብኩም ኣነ ኸ ሓጢኣትኩም ንጹህ እየ ነዚ ናይ ካህን ቃል ለዝተሓቐረ ወይ ሰሓቕን ዝተዛረበን ወይ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ኣብ ልዕሊኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኽን ገባብ ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ምሰናይን ኣብሮም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካ ንስኻኻ ዘላለም ዘላኩ ለሰ
ዘለዓለም ዓብይ እግዚአብሔር ንሰብዘይ ጥፋት ዝበጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ እግዚአብሔር በሰማያት ስምረቱ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅንን ቅንዓትን ካብ ኩሉ ሕሱን ምግባርን ሞትካ በተምፅእ ምዝካረ ከይና አንጻሃና ንኩልና ብመንፈሳዊ ሙሳዕምነ ንሕደድና ሙሳዕም ድልዋት ግበረና ጸልዩ ወንተ ሰላም ፍጽምቲ ወፍቅር ታምሩ በበይነቲክሙ በአምሃ ቅዱሳን የቀረቀረና ተባልኩም ምስገራ ብጽም ሰላምታ ተላወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ መንፈስ ቅዱስን ክብርን ስልጣን ቡ ዘለካ ሎምን ክለ ሰዓት ንዘለዓለም ዓለም አሜን። ናይ ቤንዛ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሰው ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስል ሰሊቃና ጳጳሳትና አባ አንጦንዮስ ጳጳስና አባ መቃርዮስ ምስክልና ህዝበ ክርስቲያን ይኩን ሃገርና ህዝኻ ብረድኤት ዘለዓለም ይሓልወልና ምስለ ነብሳት አቅርብቲ ዋይማትዩ ሀብተ ሚካኤል ወልደ ዮሐንስ ገብረ ሕይወት ወለተ ነቢያል ወለተ ትንሣኤ ወለተ ኢየሱስ ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር መስላ ኩልክሙ መንፈስከ ወለአምላክነ እግዚአብሔር አምላክና በረከትን ረድኤትን እምጻና ቅዳሴና ቅዳሴ ከመላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ከም ቀዳሞት ከም ሰመርካ ስመረልና ካበዲና ቅድስት ድንግል ማርያም በረከት ረድኤት ክፈለና ነብሳት አግብርቲ ኳይማቲካ ሀብተ ሚካኤል ወልደ ዮሐንስ ገብረ ሕይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ንበል አቡነ ዘበሰማያት
በሰማያት ነበር አባታችን ሰማይ أنا ناي مريم قداس يا نجر بمبزح زي كنا بموحد أنا ناي دنجل وداس يا نجر من الروح قال بزنقع يزلوا يكون من فايدة قال بمحصار أنا ناي دنجل عديت نجر لما بزع على الزياب قد مزقور مستيرون قد مزناي قربان معدن بتهتنان بفقر مقوين بمنفسهم زرخوا سبات كابو كطعمو زي يقولوا بحقي قرباني وكمتناي قدامات أبوتات بدن بقعين أرحن لمن زنبرا يكون من فايدة حاويو نتام فقادو زقبرو قناعات اللبي زندد حاويو نتام سمو زقحدو عمد زقنا زبالا حاويو ببهاري أمساتاوين زقونو شربيلن سرافيلن كتنكي وزي يقولوا بحق حاويو وماريام أمانو بالعي حقن أمانو مستهوتن زغنا سلز ولركنا من تزي مفكركن عبيكن سعبت حواريات زغنكم بمنبار إيرز فشمكم أبوتاتنا نابق زابير كتمالودنا تقدمناكمنا بزمننا دمنا نابق زابير كمالودنا وزمنا عبايا قال لك أنا باباسات أبا انتوني سابرس ختمانا استشمو لك أنا باباسات أبا مقاري واستقبلنا يمينا من تبسيتن بسيتن بخلو مسجدتن برختن قدسن مسعدن اجزيتنا دنقل ماريم ولا إذا أملاق من تتوم قدسانا كبراتن وفسوين لك أنا ملاختن سمايوين حايلاتن من تي سبق سراغ من قد يوحنس متمغ من تخلهم قدسانا كبراتن أقل تزخونو ماتيوس ماركوس لوكاس يوحنس 4 وانجيلاوين من تقدسانا أقل تخان بطرسن يعقوبن يوحنسن اندرياسن فيليبوسن برتولميوسن توماسن ماتيوسن منت يعقوب ودلفيوس ثاديوس سمعون ماتياسن 10 قلت حوارياتن يعقوب حواري حوقيتانا إيسوس كريستوس نا يرزالم إبسكوبوسن من تخلهم قدسان من تقدسن المسجونن استيفانوس ليك دياقونات قداماي سمايد من تخلهم بقناة هيمانو زعرفو قدسان سمايدات من تب أولسن تيموتيوسن سيلاسن برناباسن تيتون فيلمونا كلمنتوسن 7 كلتنا ردئتن 500 أحواتن قنوع الناس زحزو 318 لكاونتن أوقيتا نزياتو من نخلو من عخا خجل كل ذكرهم نبوسان قدسان لكا باسنا أبو بانتونيسن نبوس لكا واسنا بامكاريسن بهيوت زمانهم كتحلوا من كتدحنهم من حتياتهم من يغرغ تبلولو من عناهم بسألتهم نزل ألم كتمحرنا أمين سلس قدوس آب ولد منفس قدوس فورات كريستيان زخون هزبخا بباريخ السماويان مدراويان مبارخ ጸጋ መንፈስ ቅዱስ ናባና ለአኽና ቅዱስ ቤተክርስቲያን አፍደገታት ምሕረትን በሃይማኖትን ከም ዝረሐው ግበረልና እምነት ቅዱስ ሥላሴ ኻውን ሳዕማ ወዳ አሳስ ስንፋት ፈጽመልና አጎይታ ኢየሱስ ክርስቶስ ዘሐመሙ ህዝብ አብጽሐየም መፈውሶም መገሻን ዝኸዱ አቦታትና ናዴታትና ናሕዋትና ናሓትና በቆነ መገድ ምርሐየም በሰላምን በጣናን እናበቶም ለሶም ንፋሳ ሰማይን ዝናማትን ባረኽ ከመጠን ጸጋኻና ይዛመዚ አፍረው ድሮም ባረኽ አብገን ምርኻ ዘወትር ሓጎስን ተድላን ግበረልና ሰላም ካጽናልና ኩሉ ጊዜ ናዓና ሰናይ ነገር ከሐስብ ልብጽናዓት ሐያላ ዝኾኑ መለስ
كل ساعة كنت بيت كريستيان كان كوبلي كاونت بيت كريستيان سلام هاب أو أملاخنا لنفسه كبب سماب كن محيا لا زخون سلام أب زحلهم بقونا حيمانات كوينهم زموتهم زعرفون نفسات أبوتاتنا نديتاتنا نحواتنا نحرات أحدنا نعرف نفسات عقرتك أيماتك هابت ميكائيل ولد يوحنس قبره هوت ولدت نبيات ولدت تنسائه ولدت يسوس نفسه كلهم سماعات إرتر عرف كريستوس أملاخنا أبي يرساليم سماويت واقعهم كفلهم بعطان بقربان بويني بمرم بمبرهات بمقارجة بمصحفتن بابات باقحو بيت مقدس نزحال يبارخ او كريستوس املاخنا محرات نمركاب بزمسانات ايكم زلو كلهم راه لما ابقد مفرهن مدنقصن منبركا مصوات نزقربلك كلهم تقبل لهم تጨነቀ ሰብነት كل حقوس بصنو معت تتاثروا نفس دتنا امركون زلهم بمرير مجزاتن تتحزن او املاخنا بمحرت كادحنهم اممرنا ኢየሱስ ክርስቶስ ናባኸ አምን ጽልያሉ ጊዜ ክንዝክሮም ንዛአዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ኃጢአተኛ ባሪያኸውን ዘክረን ኦጎይታ ህዝብኻ አድሕን ርስኻውን ባርኽ ኦጎይታ ህዝብኻ አድሕን ርስኻውን ባርኽ ኦጎይታ ህዝብኻ አድሕን ርስኻውን ባርኽ ንዘለዓለም ሓልዎምን አዕብዮምን መሃሮም እግዚኦ ወተሳሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን አማላዲት ነዚያቶም እንኹሎምን መገድ ቃል ሐቅን ዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብዝ ኩሎምን ተኻዕርፍ ናብ ወድኺ አማልዲ ነገስታትን መኳንንትን መሳፍንትን ሰብ ስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብን ንእሽቶን ረዳእን ዘይብሉን ንዘኽታማትን ንስደተኛን ንመሳኺንን አማልዲ أقدمهم كما حبر بيت كريستيان زعرفوا كلهم حزب كريستيان أمالدي بحلفها نظم عبد بوتازيا زموتوا فصم عرفت خيبهم نسقي تجيه أمالدي نبصو هبت ميكائيل ولد يوحنس قبل هوات ولا تنبيات ولا تنسى ولا يسوس نبص كلهم سماعتات يرتلا سمعوا وتا سماعتات أبز سميلو كل بوتان أبوتا كل بلخات صادقان أبوتا تقهان ملاختنا بكل بوتا نسخي رستيخي مسم كدما أب እግዚአብሔር ስልጡንዩ يتغمدكم تنسو وصقا زملاكي وفسها زوحزكنا بلنا مسغانا زملاتكن ودسان كنعبيان بفرهات እግዚአብሔር نتنس نسخي كابتم بزحات عين تزلهم شروبيلن شدش تخنف زلهم سرافيلن زعب عزوز قرما ملك علكي مبراق تملكتو እግዚአብሔር አብ ካብ ሰማይና ምብራቅን ምዕራብን ሰሜንን ደቡብን ናብ ኩሉ ማዕዘናት ብሓቂ ጠመተ ኣተንፈሳ ጨነ ወኸማ ዝበለ ኣይረኸበን ማዕዛ ኸፈተወ ግርማ መልክዕ ኣፍቀረ ዝፈትዎ ወድና ባኽላኸ ነስተውዕ ንስኺ ንዓኺ ዝፈተወ እግዚአብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋህድ ቅዱስ እዩ ዘጽናዓኪ ጳራቅሊጦስ መንፈስ ጽድቁን ብቅዱስ እዩ ሰጦ ተቀበሉ ምስጋና ዝመላእኪ ድንግል ብመንን ብናይመንን ምሳሌን ከነመ ክንምስለኪና አማኑኤል ዘይምርምር አለባበሳ ስጋ ኸባኸ ዘለበሰ ማዕለማ ንስኺኺ ቅጥኑ ካብ ጥንቲ ስጋ አዳም ገበረ ፎሙኻ ስጋኺ እዩ መወርወሪኡኻ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ዓላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቅን እዩ መሰጋገሪት ቀዳሞት አቦታት ካብ ሞት ናብ ህይወት ባኸ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንክ መሳልል መጀመርታ ኩሉ ፍጥረት ባኸ ተሐደሰ አዳም ካብ ገነት ክስደድ ከሎ ተስፉ ዝኾንክ ንስኺ ነቲ ብዓመፃ ዝተቐጠለ አቤል እውን ለውሃቱ ንስየት ሕያውነቱ ንስኺ ንሄኖክ ምግባሩ ኖሃ
ካብ ክፉኣይሂ ዝድሓነላ መርከብ ንስኺ ኢኺ ንስየም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዝኡ መሳለሊ ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ርእሲ ኣሮን ዝነበረት ኣብ ልብሲ ኣሮን ዝነበረት ጸናጽልን ከም ብሓዱሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀደወን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅቢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብ መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓፅረት ተኽልን ዝተዓፅወት ዔላ ማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልክ ንስኺ ኢኺ ዳንኤል ብዘይሩካብየ ከም እትወልድ ዝተነበየልክ ንስኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፁብቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕጊ ናይ ምክያስ ምድሪ ኤፍራታ ንስኺ ኢኺ ናይ ሲሎድዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ መልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ሙሴን ሞጎስ ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዝትን ንመክሒቶም ንስኺ ኢኺ ኦ ድንግል መዓዝ ብትወት ሓጢኣት ተጸኒስኪ እንታይ ደኣ ካብ ሃናን ኢያጨሚን ብሕጋዊ ሩካብ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ቤተ መቕደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰርጊኸ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወዶስኺ ከም ዝተባሃለ መላእኽተ ሰማይ ደኣ በጽሑኽ እምበር መታነልቲ ኣጉባ ዘየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓጺኺ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉውን ከጽልለኪ ድማ በለኪ ኣካላዊ ቃል ከዓ ካብ ዕቕፉ ኣቦኡ ከይተፈልየ ናባኺ ወፀ ዘይውሰን ክነሱ ጸነስክዮ ካብ ልዑል ንኡ ከይጎደለ ካብ ምድሩን ከይተወሰኾ ኣብ ማሕፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ጉባ ኣይኮነን ከመይሲ ሓዊ መጠንን ኣከልን ኣለዎ መለኮት ግና ክንዲ ዝይኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ወሰን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉም ብኩሉን ምልኣት እምበር ጎድንን ቁሞትን ላዕልን ታሕትን የማንን ፀጋምን የብሉን ንመለኮት ግዛኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ብኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓቲ ርእስና የብሉን ንመለኮትን ግድዓን ዝረኣየሉ ገፅን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብርህን እዩ እቲ ዝለኣኸ ኣብ ብህልውንኡ ኣቦ ከም ዝኾነ ንኣምን እዚ ዝተለኣኸ ወልድኻ ብህልውንኡ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወዲ ኣይንእስን ወልዲ እውን ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ መለኮት ከምኡ ኣይኮነን ኣቦ ኣብ ኣቦ ብምዃኑን ወዲ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ መለኮት ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናዱ ኣብን ወልድን መንፈስ ቅዱስን የጠጥሑ ኣብን ወልድን መንፈስ ቅዱስን ይልእኩ ኣብን ወልድን መንፈስ ቅዱስን የሰልጥኑ
አብን ወልድን መንፈስ ቅዱስን ይመስክሩ አብን ወልድን መንፈስ ቅዱስን ይስሕቡ አብን ወልድን መንፈስ ቅዱስን የላምዱ አብን ወልድን መንፈስ ቅዱስን ይምዕዱ አብን ወልድን መንፈስ ቅዱስን የንጽሑ አብን ወልድን መንፈስ ቅዱስን የጽሩ አብን ወልድን መንፈስ ቅዱስን ይቅድሱ አብን ወልድን መንፈስ ቅዱስን የጽንዑ አብን ወልድን መንፈስ ቅዱስን የጥቡ አብን ወልድን መንፈስ ቅዱስን ይምህሩ አብን ወልድን መንፈስ ቅዱስን ይኽልሉ አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የመጉሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይምርምሩ ባህሪኡ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከም ዝነኣምን ከም ዝውንእመን በአካል ዝተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ሰለስተ ማለትና ኣይኮነን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት አዳም ሓደ እዩ እውን ኣይንብልን እንታይ ደኣ ሓደ ህላውየ ክነሱ ሰለስተ እዩ እነሆ እኩያት አይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ አካል ይኽብሉ ንሰምዖም ኣለና እንሆ ብዙሓት አማለኽትን ብዙሓት አጋንንትን ዘምልኹ አረማውያን ንሪኦም ኣለና ንሕና ግና ቁኑዕ መገዲ ንዝምህሩና ንስዕብ ከምቲ ሃዋርያት ከም ዝናበሉ ዝምሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እውን እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያሙ ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ እውን ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎተ ሃይማኖት እስከ ናብቲ ናይ ቀደም ነገር ንመለስ ንቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለከታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሱ ሓዊ እዩ ክዳነ ሓዊ ከመይ ከዘይ እንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎድንኺ ብሸነኽ የማን ድዩ ወይሲ ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንፀባርቕ ችርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣይ መስግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብየ ከም ንህቢ ካብ ቃ ዝተረኸበ ፅንሲ ምስ ድንግልና ዝተዋሃደ ሓሊብ ነዚ ክሓስብ ከለኹ ሕልና መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ነህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ዝነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እኳ ይበፅሕን ነዚ ክሓስብ ከለኹ ከዓ ሕልናይ ኣብ መንኮብ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባህርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ምውዳስ ዘይኽእል ስለ ዝኾነ ዕብየቱ ኣይንመርምር መዓሙቓት እውን ኣይንጠናቐቕ ዘይድፈር ጉርም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ ዳሃሰስናዮ ሙስኻ በላዕናን ሰቴናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ማርያም ተወልደ ጎይታ ቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ የርዳነ ሰተም ካብ ልዕሊ ዕንፀይቲ መስቀል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተብልተንሰ ምስጋና ናብ ሰማይ ዝዓረገ ኣብ የማና ቦታ ተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ እዩ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓት ንዘለዓለም ዓለም አሜን አሜን። ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ሕብስቲ ዝኻባኸ ዝተረኸበ ኣሚኖም ካብኡ ንዝበልዑ ህይወት ዝህብን ምድሓን ዝህብን እዩ ሕብስቲ ዝኻባኸ ዝተረኸበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ጽዋ ዝኻባኸ ዝተረኸበ ኣሚኖም ካብኡ ንዝሰትዩ ጥበብ ዝገልፅን ህይወት ዝህብን እዩ ጽዋ ዝኻባኸ ዝተረኸበ ብዘይ እምነት ካብኡ ንዝሰትዩ
ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ኃጢአት ዝውስኽን እዩ እምበር ሕጂ እውን ምስጋና ናኻ ምስጋና ንመንግስትኻ ምስጋና ምስ ንጹሕ ዕጣን ንዕርገልካ ኣለና እናበልና ንመስግኖ ተዘከረ ኢየሱስ ክርስቶስ ወድያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብዩ ሰብ ኮነ ብዘይ በይና ኃጢአትካ ኩሉ ሕግ ሰፈጸመ ሕግ ዕብራውያን ድማ ተማህረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠሜን ጸመን ተኣምራት ገበረ በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ጸጋሙን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘተሓዘ ይሁዳኻ ምስኣቶም ከሎም ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበረ ኮይኑ ከምዚ ትንስእ ንደቀ መዛሙርቱ ብዙሕ ትምህርትን ኣመልከተ ደዌክሙ ቀሳውስት ኢየሱስ ክርስቶስ በደዊሁ ቅዱሳት ወብፁዓት ወንጹሓት እለእንበለ ረሳት ናብ ሰማይ ናበቡ ቅንዒሉ ራእየ ንናይ ባህሪ ወላዲ ወንማለደ ደቀ መዛሙርትኻ ካብ ኩሉ ክፉእ ምንቲ ክሕልዎም ሓደራ ሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርትኻ ሃቦም እዚ ሕብስቲ እዚ ምእንተኻትኩም ንበጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎም እዚ ጽዋ እዚ ምእንተኻትኩም ኩናት ዘፍስሶ ደመ እዩ ውሰዱ ስተዩ ኢልሃቦም Amen.
ነዚ ክትገብሩ ከለኹም ኩልኹም ተስካር ሞትን ክትገብሩ ተስካር ትንሣኤ እውን ከተዘንትው ኢኹም ጊዜ ነዚ ሕብስቲ ባሪኽካን ቆሪስካን ሃብ ኦ ጎይታ ከምቲ ናይ ሽዑ ግዜ ነዚ ጽዋ እዚ ባሪኽካን ቀዲስካን ኦ ጎይታ ነዚ ናይ ኣገልግሎ ናተይ ኣገልግሎት ድማ አንጽህን ሕረን ስመረ ነዚ ምሳይ ኣብዚ ምስጢር እዚ ዝራዳእኒ ዘለኸ ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረኒ ነዚ ከም ስርዓት ኣገልጋሊ ኣገልግሎት ዲያቆናት ናብቲ ዝዓበ ንሕና ዝበፅሓናዮ ናይ ማዕርገ ሲመተ ክህነት ከብፅሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርኡ ርደት መንፈስ ቅዱስ ዘድመቐ ዘመስገንን ሙሉኣት ጸጋን ጽድቅን ሞገስን ግበሮ ነዞም ኣብ ቅዱስ ቤተ ክርስቲያንካ ምስካናትን ዲያቆናትን ዓበይትን ናእሽቱን ዝተጋቡ ህዝብኻ ድማ ንምቕባል ምስጢርካ ብቆ ኣብቅዕ መሓርዳ እምበር ኣይትፍረ እግዚኦ ማከወነ እግዚኦ ተሳሃለነ ኦ ጎይታ ኢየሱስ ክርስቶስ መሐረና ኦ ጎይታ ኢየሱስ ክርስቶስ ኦ ጎይታ ኢየሱስ ክርስቶስ መሐረና ኦ ጎይታ ክርስቶስ መሐረና ኦ ጎይታ ኢየሱስ ክርስቶስ መሐረና በኩሉ ልብ ናስተበቆ ለእግዚአብሔር አምላክነ ክብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ካብኡን ዝቕበሉ ኩሎም ናይ ዘለዓለም ህይወት ኮኖም ሓደ ጌርካ ሃቦም ሃበና
በዘዚያከ ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ ዝጨበጠ እዩ። ንዑ መላእኽትን ሊቃነ መላእኽትን ኣህሎቕ ስልጣናትን ኣጋእዝትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ይሰግድሉ። ንሳቶም ናቱ ግዛኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛ ርእሱ ኣድከየ። ንሓያል ወልዲ ፍቕሪ ካብ መንበሩ ሰሓቦም ክሳዕ ሞት ካብ ጥሑ ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስቲ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጹን ዝወፀ እዩ። ኣየ ዝፅዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ።
أيز خابز حبست زترى زتفلي تمرت مسكل فلين بعدنا يكونن ملكو طعم لملاميون هذا ملكوتو خاب تسبيتو فلين بعدن كم زي كونه كمو دما زتمرت مسكل خابز حبست فلين بعدنا يكونن كمو خا عبيتك تحتنانا مس عبيتك هذا يكون عالم زحزك نسخان እግዚአብሔር አምላክና አንተ አዘለም እግዚአብሔር አምላክነ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮሚ ዲግለነ አበሳነ ወጌጋየነ ከመ ንሕነኒ ኢታብአነ ውስተ ምድር አላህነ ዕለተ ሞት ነዚ ቃል እዚ ንስማዕ ከመይ እንክሰስ ብኡ ዝፈርደና ብኡ እንመሓር እውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡኻ እዚ ሕብስ እዚ ከሳሲ እዩ ፈራዲ እዩ መሕወይ እዩ መሓር እውን እዩ ካብዚ መሰንበዲ ቃል ነብሲ ትፍረህ ሕዋሳት ይርዓድ ናይ ውሽጢ ማዓፆ ልቢ እውን ይሰባበር እንሆ እዚ መለኮታዊ ሕብስ እዚ ተፈቲቱሎ እንሆውን እዚ ዋሪዎ ዝኾነ ጽዋዕ ተዳልዩሎ ብቀዳምነት ርእስኹም መርምሩ ሰብነትኩምን አንጽሁነት ዝቕበልካ ይምፃእ ንጹህ ዘይኮነ እንተሎ የልግስ ብሓጢአት ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተለውን ይከልከል እምበር ኣይቁም እዚ ሕብስ እዚ ከምዚ እትርእይዎ ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ ነዚ ሕብስቲ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ እዚ ዝሓይኽከ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውር ከመይ ዝበለ ኸርሲ እዩ እምበር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን ንበር በከመ መድኃኔ
ለመድኃኔ ዓለም ሥጋሁ ወደሙ ለመድኃኔ ጻድቅነ ገጹ ለመድኃኔ ዓለም ባሚነ ያው ለክርስቶስ ወጎይታና አኻን ፈጣሪ ኩሉ ነዘይትራ አምላኽነ ሰብነትና ነግዛለና ንኩሉ ተሓትት ንስኻ ኢኻ እሞ ናኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ኢኻ እሞ ስለ ዝኾንካ ንዓኻ ንግዛእ ኣለና ንኩሉ ዝተሰወረ ትገልጽ ነቲ ግሉጽካ ትስውር ኣብ ውሽጢ ዝነበረ ተውፅእ ኣብ ደገ ዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣብያቶም ስማ ይገሉ ለእግዚአብሔር በፍርሃት ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣ ንቤተ ክርስቲያን ናይ ካህንፃ ናይ ስእላብ ደገታት ከጥፍዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካዮ ምድሪ ኣሰርካዮ ኣብ ሰማይ ተኣስረ ክኾነ ኣብ ምድሪ ፈታኻዮ ድማ ኣብ ሰማይ ተፈትሐ ክኾን ዝበልካዮ ንስኻ ኢኻ ሰብኡትና ንስም ባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻዎም ብፍልጠትን ዘይፍልጠትን ተበድሎ ጎይታ ነዞም ኣገልገልትኻ ኣቦታተይና ኣዴታተይና ኣሕዋተይና ሓተይና ፅኒዕኻ ሃልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍታሕን ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻዎም ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጠንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቂ ብሰላምን ሓልዎም ኦ ጎይታን ሊቃነ ጳጳሳትን ንኤጲስቆጶሳትን ንቐሳውስን ንዲያቆናትን ኣናጉንስስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ዘይብለንን ዘኽተማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተክርስትያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቁና ሃይማኖት ጸኒዖም ንዝመቱ ኣቦታትና ኣዴታትና ኣሕዋትና ኣሓትና ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነፍሳት ኣጉሪቲካ ኣይማቲካ ሃብተ ሚካኤል ወልደ ዮሃንስ ገብረ ህይወት ወለተ ነቢያት ወለተ ትንሳኤ ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም
من الرحق جبرنا أو قويتا فقار كان دليت كان كل ساعة كنفصم هذا سمنا وين مش كلهم قدسان سمايتاتنا مجلس سمايات أما صحفي وصحفلنا بقويتنا يسوع كريستوس مسؤول من فس قدس مسجانا سلطان بأذل لك على من كل ساعة نزل عالم عالم آمين. يرى كلام بزودله نزي بزحلفه سقى بزودله جنب بزنة بعين محلت كانت سرني ناصر لك ቅዱስ አሐዱ መንፈስ ቅዱስ مثل كلك መንፈስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ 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 ተሰክሙ እግዚአብሔር አምላክና ምንስሐን ዘለው ህዝብካ ተመልጋት ከመጥዕምየት ዕምየት ዘውሃትካ ይቅረበለሎም ከም ብፅዕምነት ካብ በደሎም ደምስሰሎም ካብ ኩሉ ከይቃሓልዎም ይሰውሮምን ተቀደመ አበሳውን በሰላም ይቅረልካ ንሰላም ነብሶም በጃኹም ናብ ቅድስት ቤተክርስቲያን ካጸምርን ባሕር ወድኻ ብጎይታናን መድኃኒናን ኢየሱስ ክርስቶስ ሞገስን ምሕረትን ምስልን መንፈስ ቅዱስ ምስጋናን ጽንዓትን ብዘለጋሎም ኩሉ ሰዓትን ዘለዓለመ ዓለም አሜን። ተንሥኡ ለጸሎት ተሳለነ ሰላም ለኩልክሙ እዚና በሐቂ ስጋ ጎይታናን መድኃኒናን ኢየሱስ ክርስቶስ እዩ አሚኖም ካብኑ ዝቕበሉን ህይወትን መድኃኒትን ስለት ኃጢአትን ዝውሃብ እዩ አሜን። እዚና በሐቂ ጎይታናን መድኃኒናን ኢየሱስ ክርስቶስ ክብር ደም እዩ አሚኖም ካብኑ ዝቕበሉን ህይወትን መድኃኒትን ስለት ኃጢአትን ዝውሃብ እዩ አሜን። እዚና አማኑኤል አምላኽና ናይ በሐቂ ስጉን ደምን እዩ አሜን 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 አሜን። ክሳዕ ዳሕሪ ተስንፋት እዚና ጎይታናን አምላኽናን መድኃኒናን ኢየሱስ ክርስቶስ
بكل توجه نقل زخنا كاب قدس مريم وسلم اسم ملكوت حدث قبر سجون بمنكم زخنا من بزمن حواس مد بلاغ بزمن في الله من لوات بزمن بيتنا وبلادوس بسماء مسكنا سماء زخنا من تانا من تبت كلنا حجب ذهب آمين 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 ملكوت وقاب تسبيت وقت حد ساعات ويكم قطبة عين خمسة تبلي أمن كابو بمنات يتقبلون هوة مدحانية حرقة حاتيات خون من تانا حليب هذا آمين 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 إمن ومزينا قويتانا نبلغنا المدحانية يذكر سوسكم دمنكم تخونه نعوم مسكانا انكرن سجدة زقبو مثل واسمه رب مسمح ومن تذكر من كل ساعة زلال عالم آمين تغفير الله እግዚአብሔር አምላክ ባዘብለካ መስዋዕት ወድኻን ነው አሐድ ወድኻን ሳይንቲም ወቀራለ ዘሰሰኑ ደም ወድኻን እንታይ ይጠራሉ ዛሬብ ደምና ባሪያኻ ኃጢአት ዘስተስር ይኹን ምን ደሞ ተቀበለለይ ከመ ይፍቅር ወድኻ ምን ተስመረካ ኩናትን ሽንካርን ተቀበሉ ምስዳህን ከወን ሰይጣን ወብስተ ልባያት ምን ተጎጊኒ ነው وقيتان السوطن أخساسة سيلتغنا محرت غابني بمهنات حاتيات كتلني موكري واتيقابها تخلينا عين مسحات زي تسقب زي الطارس دفار سيطانا دحنيني بقيتها نسخان بزينا عملاغين ملحنين خمون عين باريخا قسل نرسين سكاينا كسلي سلام لك ونساق ونبلش مرام منا نسرقاتي ናዊ ተማይጽን ነብች በንዳና ምች ወያጭ ማቦች ማይበረን ነዮም ድንግል ባርች ወለበስነ ማርያም ድንግሎይት አምላክ አቤ ነፍሴ ለእግዚአብሔር ታዚ መንፈሴ በአምላክሽ ወድሃኒ እስመሪ ማማል አመቱ ነሁ ይጀሰ አስበጽኒ ኩሉ ትውልድ ገብረሊ ተሃላገተ ዋጽገበም በረከት ለርባን ፈነም ራቆም ለቡላን ወተወኮለ ጸራቀ ወተዘከረ ሳይሎ ዘይበለው ለአቡን ለአብርሃም ወለዘሩ ስብሐት ለአብ ወልድ መንፈስ ቅዱስ ለዓለም ወለዓለም ዓለም። ሰላም ሰላም ለመልካና ወያጨንበር ሳንም ተወልደ ወለዱ ዓለም ዓለም ተማዘን ወጣ ዓለም ዓለም ወዲ በሰላም ተማይጸነ ድንግል በስጋችን ጽን ተለብሶንች ዳንች ዘይት ያሰነ አምላክ ገብርች ዛወፈች ንግሶ አግር ጾሮ መሶ ወሐበች ስጋው ወነፍሶ ናዛዚትነ ማዘን ዋይለ ወርዝትነ ምርሳነ በማይፀን እጅ ተጸውረ ብለሟል ማርያም ተስፋ ለኩብፃን ለይሰሰለት ወጣት ወበጀንሶ ቁርባን ለላብለትነን ውስተዝመካን ወላዲተ አምላክ ወላዲተ አምላክ ማርያም እንበለ ሰብሳብ ወሩካብየ በይነዛ አቅርብ ኩልሽቴ በቴት መዘባብየ በቴትሙ በረከታቦችና ለነዳይ በሲ ወለዘረቀቦ መንዳብየ ስተከተት ሳያስብየ ወርድ መንፈስ ቅዱስ በላይ ላይ ብሶ ሰበል ከንጸጋ መንፈስ ቅዱስ በላይ ላይ ዛቲ ቅዱስ ቤተክርስቲያኑ የወለጦሙ ተመከሰላት አባላተ ክርስቶስ ይኩኑ በክም ጻድቃን ወሰማዕት ለዓለም ብዛት በፈጣሪ ሁሉ ሰዓት በነሳች ያነ ይንሳን
መላእክት أركان ذات لا كلكم دار سبعة ما تكم ቅዱሳነ ሰማይ ወምድር ቃልህ ሥላሴ ቁሩነ በጸሎትክሙ ማርያም ሞተ ማይፀን ክርስቶስ ሥጋሁ ወደሙ ክደኑ ከአባል ሀገር ወትርከክሙ ለወልደ ሀገር አግሪ ሰራታይተ ንግሳ ወሰራዊታ ሀገሬ መሐረነ ጎይታ ኢየሱስ ክርስቶስ በኃጢአት ኣብተተት ተቐሰብነተይ ክትሓድድ ዝግባአኒ ኮንኩን ኣነ ቆጢዕካየ ኣብ ቅድሚኻ ክፉእ ስራሓ ሰሪሐየ እሞ ብኣርኣያኻ ብኣምሳልካን ዝፈጠርከ ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕዊ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጻሕኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መብቀስን መፍረድና ይኹነኒ ማሕረ እንዳይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድግል ብዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ካብ መልእኽቲ ቅዱስ ጎርጎርዮስ ምዕራፍ 36 ክፍሊ 4 ካብ ቁፅሪ 12 ካብዚ መዓርግ ዝኸብር እንታይ ኣሎ? ካብ ኩሉ ትምክሕትኸ ኣየናይ ትምክሕቲ ዓቢ? እግዚአብሔር ብልሳን ሓለቓ ነቢያት ክዛረብ ንሱ ብኣርኣያኡን በምሳሉን ባዕሉ ከም ዝፈጠሮ ምስክር ካብ ምዃን ዝዓብኸ እንታይ ኣሎ? ዘመክሕ መዓርግ እዚዩ ብዋጋ ክትዕደግ ዘይከኣል ዓኗቕ ክብሪ እዚዩ። እግዚአብሔር ብኦም ዘጌጸ ኣኽሊል ልዑላን መንፈሳውያን ኣዕናቕ እዚዩ። ንዓና ብኡ ኣጌጸና ኣሓየለና ኣሰልጠነና ናይ ዘለዓለም ህይወትን ኩሉ ሳዕ ናይ ዘለዓለም ዕረፍትን ብቑዓት ገበረና። ንሕና ግና ካብ ህይወት ሞት ኣብለጽና ካብ ሓጎስ እውን ብፍቓድና ሓሳር ደሌና ነቲ ናይ ጸላኢና ምትላል ብምቕባልና ድማ ናብቲ ዘይማስንን ናብቲ መወዳእታ ዘይብሉ ፍዳ ዝወስድን ብፍታውና ናብ ሕማቕ ወደቕና። ንሱ ግና ከቶ ኣይሓደገናን እንታይ ደኣ ብከኣሊነቱ ተቐበለና ብዕቤት እቕርትኡን ምሕረቱን ድማ ናብኡ ኣቕረበና። ግብረ ኣዳው ወዲቕና ክንተርፍ ኣይገደፈናን እኳ ደኣ ብብዝሒ እቕረትኡን ምሕረቱን ነቲ ኩሉ ዝርአን ዘይርአን ዝፈጠርሉ ቃሉ ሰደደልና።
እቶም ዝረአዩ ፍጡራን እዮም ሓለፍቲ እዮም እቶም ዘይረአዩ ፍጡራን ድማ ዘይሓልፉ መንፈሳውያን እዮም ከምታ ቀዲሙ በአፍ ቅዱሳን ነቢያቱ ዝበሎ እቲ ቀዳማዊ ቃል ካብ ቅድስ ሥላሴ ሓደ አካል መንፈስ ቅዱስ ካብ ቅድስ ድንግል ማርያም ሰብ ኮነ ሰብ ምዃኑ ከዓ ዘይምርመርን ክንገር ዘይከኣልን ምስጢር እዩ ሰብ ምዃኑ ምትሃት ኣይኮነን እሙን እዩ ከምቲ ወንጌላውያን ዝመስከሩሉ ብፍቃድ አቡኡን መንፈስ ቅዱስን بفقاد سقيات طميتن صماتن دما نمقبال مسانا زمعراريلو سغادا نبعلو فتره ناي قال ترغمو نسو بمنفس قدوس سب كونه مالك نمنفس قدوس سغا يبلون تمت علاويان كحتن سبات زحسبو فطور ايكونن منفس قدوس سي نماريام دا قدسان سغا انصحان قال اب نمقبال دما بقعتي جبره قال بفقادو ابون بفقاد رؤسون بسمرت منفس قدوسن كاب ازو سودو سغا مسملوكتو اوهاده متحات زي كونه امون توهديو እግዚአብሔር ወልድ ምስኡ ሓደ ህላዌ ሓደ ስምረት ሓደ ፍቃድ ሓደ አካል ገበሮ በቀዳማዊ መለኮትነቱ ናይ መለኮት ዝኾነ ሁሉ አለዎ بهلاوي سبنت خا بزي حاتيات دينا ناي سبنت زخونه كله علوه اتخابانا زوسدو سبنت مسو حد هلاوي خونه يوحنس ابكر سدي خلو زسجدلو نزيو اب غزي لدوتو ملائكت زمسغنو نزيوم غاسوت لدوتو زسبخو نزيوم اب غزي لدوتو سبطبب مسغص برخت زمصون ንጉስ አይሁድ ከም ዝኾነ ተዛረቡሉን ዝመስከሩሉን ዝሰገዱሉን ነዚኦም ንእንተዚ ዝመስሎ ቅዱሳት መጻሕፍቲ ከም ዝበሉ ንሱ ነሕዋቱ ብኩሉ ተመሲልዎም እሞ ሰማያትን ምድርን ዝፈጠረ ክንሱስ ከመይ ደኣ ንጉስ አይሁድ ተባህለ መልአክ እግዚአብሔር ምእንቱን ዮሴፍ ዝተራእዮ ተንስ ነዚ ሕፃን እዝን ነዲዩን ሒስካና በሃገር ግብጽ ኪድ ዝበሎ እዚ እዩ ንዑ خلت ግብሪ بخمي ሓደ ከም ዝኾኑ ርኢኻዶ እዚ እግዚአብሔር እዩ ሰብ ድማ እዩ ንሱ ሓደ እዩ خلت ኣይኮነን ፈጣሪ መለኮቱ ፍጡር ናብ ምዃን ኣይተለወጠን ሰብ ምዃን ከዓ ነቲ ፍጡር ሰብነቱ ናብ ፈጣሪ ናብ ምዃን ኣይለወጦን ንሱ ኩሉ ሰዓት ሓደ እዩ ክልተ ኣይኮነን ንሕና ብናቱ ድኽነት ምእንቲ ክንህብትም መልክዕ ባርያ ዝለበሰን ዝደኸየን እዚ እዩ نسون حمامنا زتعجسن دوينا زصورن بدلنا زتقبلن ننتانا جزاء رؤسو زسوئن نسوه مسوات غيرو زعرجن نسو كهن زلالم إيو نسو بقيع مسوات إيو سوأ خهن كا نسو بعل إيو نسو مسبؤون منفس قدسن دما تقبل مسواتي إيو يتبفقادو مكراز تقبلن كل مكراز تعجسن كم بقيع كتبح زمسن كم تي اب كرم مقصتو زي الزارب بقيع عفو زي كفتن اب عفون حسوت زي ترخبن ازي ايو برختن رديتن ناي قدس باسيليوس كلهم قدسانن مس كلنا يكون امين بنتي انا وبنت كلهم كريستيان اللي بيلونا تذكروا بسلام وبفكر يسوع كريستوس سبو وزمروا ቅዱስ ስሉስ ዘይነገር አለኒ ከመንሳይ ለድነት ዘንተ ስጋ ወደም ዘንበለኩነኔ
ፈቃድ በዘመኖ ስምከ በላዕሌነ አንተ ስብሐት ለዓለመ ዓለም እስመ ኃያል አንተ ኩት ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም አንተ ኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ኩት ወስቡሕ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ኩት ወስቡሕ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ኃያል ኩት ወስቡሕ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም
ስብሐት ለዓለመ ዓለም እስመ ኃያል አንተ ኩት ወለከ ስብሐት ለዓለመ ዓለም እኮ ስቡሕ ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡሕ እስመ ኃያል አንተ ስጋን ደሙን ጌታና መድኃኒታችን ኢየሱስ ክርስቶስ ወለከ ስብሐት ለዓለመ ዓለም ስጋን ደሙን ጌታና መድኃኒታችን ኢየሱስ ክርስቶስ ስጋን ደሙን መንፈስ ይሁን እኮተ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወለከ ስብሐት ለዓለመ ዓለም እኮተ ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በከመ እግዚአብሔር ሰብሕዎ በቃለ ቀርን ሰብሕዎ በመዝሙር መሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታር በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባብ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር
ቅድሳቶ ንሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ምስል ወንትማሐፀን ንሴብሖ ለእግዚአብሔር አምላክ ንጉሰይና አምላኸይን ልዕለ ብለካ ኣለኹ ንስምካድና ባረኸ ኣለኹ ለምን ኩሉ ሰዓት ንዘላለም ዓለም ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካድማ ምስጋና ቀርብ ለምን ኩሉ ሰዓት ንዘላለም ዓለም ይደለወነ ከመንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማ ንቅዱስ ይመስገን ለምን ኩሉ ሰዓት ንዘላለም ዓለም አንቲሙ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያዘጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ህዝበ ክርስቲያን ከምዚ በዛ ለመዓልቲ እዚኣ ዝተጋባኹም ኣብ ዝተጋባኹም ከምኡ ድማ ኣብ ቅድሲ ጽርሐ ጽዮን ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽቲ የስምዕኹም ነበልባል ሓዊ ዝድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የጥኹም ኣብኡ ስእሊ መልክዕ ገጽ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለውዎ የጥኹም
ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ኩሉ ድማ ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ንሳታቶም ድማ ታቦት ዘዶር ንሳው ንግእትነ ማርያም እያ እምበኣርሲ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጀህራን ኣይነጊፅ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህን እግዚአብሔር እዮም ገጽ ብገጽ ወንተራእዮም እዮም ስለዚ ከም ሐዋርያት ፍቅርን ለውሃትን ነጥሪ ከመይ ሐዋርያት ንሳቶም እግዚአብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ካስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ነሓስ ሕጂ ድማ ወይዘኒ ንሳሎ ለጸጋዊ ጸጋ እግዚአብሔር አምላክነ አቡነ ዘበሰማያት ዘበሰማያት ነብር አበና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደለና በደሎም እንዝሓደግናሎም በደልና ናብሰናን ሕደገል መንግሥትን ሓይልን ክብርን ንዘለዓለም ናትካ ይማምን ኣዋዴና ድንግል ማርያም ቅዱስ ገብርኤል መልአክ ሰላምታ ድንግል ምስጋና እግዚአብሔር ጸዋት ጎይታ ሰራዊት ሰላም ለክልሆን ስኻን ስብረትኺ ወናጸንኩም ብርኽዩ ወምልተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ናሃድገልና ናፍትወድ ኢየሱስ ክርስቶስ ምንታና ናህለምንልና አሜን ኦ ድንግል ናብቲ ንኹሉ ዝዝክር ዘይርስዕ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ ምውላድን በጭርቅቲ ከም ዝተጠቕለለን ብዋን ቁርና ሳሒታን ድማ ላሕሚ ኣድግን ላሕምን ከም ዘማወቕዋ ዘክሪ ኦ ድንግል ብዘመን ሄሮስ ኣዘክሪ ድንግልን መግደቱ ዘትቆየ ምስሌው ሃገር በማይለ ሄሮስ ርጉም ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡና ጎየኺ ንሳኺ ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ፍቅር ወድኺ ብዙሕ ዝወሓዘ መሪር ንርዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓ ዘክሪ ድንግል በሃበወፅና ምንዳብየ ወሃዝነ ወኩሎ አፀራ ዝበፅሓት ምስሌሁም የቕረታ ዳ ዘክር እምበር ጥፋታ ይኹን ምሕረት ዳ ዘክር እምበር መዓታ ይኹን ሓጣን ዳ ዘክር እምበር ንጻድቃና ይኹን ንርሱሓት ዳ ዘክር እምበር ንጹሓታ ይኹን ሕጂ ድማ ንኣብን ወልድን መንፈስ ቅዱስ ንዘለዓለም ዓለም ነመስግኖ ወይዘኒ ንሴብሖ ለአብ ወወልድ ወመንፈስ ቅዱስ እግዚአብሔር በኒ ወለዓለመ ዓለም አሜን በሉ። መላእክተ ሰማይ ጎይታ ዝተቀበልና ወስጋኻን ደምካን ዕድገት ኃጢአት ግበረና እግዚአብሔር አምላኽና ኣብዚ ዘይቀርና ድማ ብዘይኩ ህይወት ከም ዘሎ ነጊርካና ኢኸኑ ነዚ ዝተውዒልና ናባኻ ናብ ህይወት ክንቀርብ መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ኩሉ ምኽንያት ከተርሐቐልና ንልምነካ ኣለና ዓይኒ ልቦናና ብርሃልና ንፅድቅላ ኣይኑሮ ዓድለና
نعاتكنا نعرض قطعنا بتعقست من لسلنا እግዚአብሔር አምላክና ዘዋን ዝኽድ من لسلنا تقيرلنا من كاف دغبت ክርስቲያን በምህረትን በእምነትን ክትከፍተልና እግዚአብሔር አምላክና ከና ድማ በመንፈስ ክንሰግድ استوعالك هتبنا من قدنا خنقنا نرحنا نلمنا كلنا نتم زحمهم فوسهم زدهم برتعيهم فحيلهم زلوا واكبهم تاشرهم زلوا ورحوا ولهم زابر أملخنا تميم سميهم زلوا دما يتكايد بركة زرق حلهم نتياب كل عالم ما تزرقح زلوا زابر أملخنا نتم إدعايتي كريوان زخرهم زتف دما قد حزلنا نلمنا كلنا نتم هرتهم أخا عبيدك بإدم كتأتولهم كتبركة لهم نلمنا كلنا مرسي باروتك ሀብተ ሚካኤል ወልደ ዮሐንስ ገብረ ሕይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነፍስ ኩሎም ሰማዕታት ገነት መንግሥተ ሰማይ አልፈልና ንዝሓዞን መጸናንዕ ካስደደልና ከምቲ ንሃዋርያት ዝመሃርካዮም ጸሎታ ሰማያት ነብር አቦና እናበልና ጽዋዕካ ኣለና ሰማያት ነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ እንጀራና ለምሃበና ንሕና ንዝበደሉና በደሎም ከምዝሓደግናሎም ገመና ኣልሳና ሓደገልና ካብ ክፉ ኣድሕነና እምበራ ፈተና ኣይተትወን መንግሥትን ሓይልን ክብርን ዘለዓለም ናትካ ኣሜን ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለጽሎም هلنا دنگله زكاه دنگله عاد زابر بودا سراوي سلام لك نسخ خابن تبرخي خير ما حسن كون برخي قوم لتسقى زابر مساخي او فسيتي دسيلر حجابنا نهارقلنا نفتو توسط من كان على من النام من ثانا محرت لمن لنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ደሓን ሓዲርኩም ርሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቅደሱ መጺና ከነመስግኖ ከነምልኾ ኣብ ዙርያ መቅደሱ ንጸሎት ንውዳሴ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣብ ቤተ እግዚአብሔር መጺኹም ቅዱስ ኣምልኾ ክትፍጽሙ እናደለኹም ክትዘሎ ጸገም ምኽንያት ክትመጹ ዘይከኣልኩም ኣብ ባይትኹም ኮንኩም ነቲ ቅድስት ቤተ ክርስቲያን ትህቦ ቅዱስ አገልግሎት ኩሉ ዋኒንኩም ገዲፍኩን በአንቃድዎን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን አስበትሁታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ሽግር ኣብ ጸገም ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ዘለው ሙጻእ ሓራ ይፍጠረሎም ብሞት ስጋን ዝተፈሊና ሃገረ ቅዱሳን ገነት መንግሥተ ሰማያት የዋርሶም ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም ንዓና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ቅድስት ቤተ ክርስቲያንና ሰሪዓቶ ንበረኸት ስጋ ንህይወት ዘለዓለም ንፈውሲ ንድሕነት ክኾነና ኣቦታትና ኣብ ቅዳሴ ዘንበብዎ ናይዚ ሰዓት እዚ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 6 ካብ 25 ክሳብ ፍጻሜ ካብ መብልዕሲ ህይወት ዶ ይበልጽን ካብ ክዳንሲ ስጋ ዶ ይበልጽን ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቁ እብለኩም ኣለኹ። ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርአን ናይ ዓጽዳን ኣብ ማዕከን እውን ኣይክባንን ንስኻትኩም ደግዳ ካብኣተን ብዙሕ ኣይትበልጹን
ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከብናይ ክዳን ትጭነቑ ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ ኣይፈትሉ። ምስ ናይዚ ኩሉ ሰሎሞን እኳ በቲ ኩሉ ክብሩ ከም ሓደ ኸባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ ኣቱም ጉዱላት እምነት ንዓኻትኩም ደግዳ ኣብሊጹ ኣይከድነኩምን። ባርሲ እንታይ ክንበልዕ ኢና፣ እንታይ ክንሰቲ ኢና፣ እንታይ ክንክደን ኢና ኢልኩም ኣይትጨነቑ። ነዚ ኩሉስ ኣሕዛብ ይደልይዎ እዮም እሞ ንዓኻትኩም ዝኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ከኣኽላ እዩ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን በለ ጎይታ ንደቀ መዛሙርቱ። ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 6 ቁጽሪ 34 ንጽባሕ ኢልኩም ኣይትጨነቑ። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ የኣኽላ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ኣብዚ ናይ ሎማዓንቲ ቅዱስ ወንጌል ልዕሊ 4 ግዜ ኣይትጨነቑ ዝብል ተጻሒፉሎ። እንኳን ሰማያዊ ኣምላኽ እንኳን መለኮታዊ ቃል ዝኾነ ሰብ መጺኡ ኣጆኻ እንተይልካውን ተስፋ ይኸውን። ንጽባሕ ኢልኩም ኣይትጨነቑ። ንጽባሕ ኢልና ክንሰርሕ፣ ንጽባሕ ኢልና ክንመሃር፣ ንጽባሕ ኢልና መደብ ከነውፅእ ዕላማ እግዚአብሔር እዩ። ግን ቀደም ተኸተል ክንሰርዖ ይደልሎ እዩ። ቅድም መንግስቲ ኣምላኽን ጽድቁን ድለዩ እሞ ብድሕሪኡ ካልእ ኩሉ ክውሰኸልኩም። ሓጎስና ከም ፈቃድ እግዚአብሔር ክኸውን፣ ሓዘናውን ንኽብሪ ኣምላኽ ክኸውን እግዚአብሔር ነዚ ጽዋዓና። ኣቦታትና ሐዋርያት በቲ ዝሃቦም ጸጋ ሕሙማት ፈዊሶም፣ ለምጻማት አንጺሆም፣ ኣጋንንቲ ረጊጾም እናተሓጎሱ መጺኦሞ። ኣዝዮም ተሓጒሶም ጎይታ ብስምካ ሕሙማት ይሕዊና፣ ብስምካ ለምጻማት አንጺህና፣ ብስምካ ሙታን አተንሲእና፣ ብስምካ ኩሉ ነገር ጌርና ኢሎም። ጎይታ ኢየሱስ ክርስቶስ ብልቦና ከስተውዕልዎ ምእንቲ ኣጋንንቲ ስለ ዝተመልክልኩም፣ ለምጻማት ስለ ዘንጻሕኩም፣ ሕሙማት ስለ ዝፈወስኩም፣ ሙታን ስለ ዘተንሳእኹም፣ ኣጋንንቲ ስለ ዝተገዝእኹም በዚ ኣይትተሓጐሱ። እንታይ ደኣ ኣስማትኩም ኣብ ሰማይ ከም ዝተጻሕፈ እንተረጋጊጽኩም በዚ ተሓጐሱ። ንጽባሕ ኢልኩም ኣይትጨነቑ። ከመይ ጭንቂ ናብ ጸሎት ክቕየር፣ ሻቕሎት ናብ ህድኣት ክቕየር፣ ምጉርምራም ናብ ምስግናም ናብ ምስጋና ክቕየር፣ ጥርጥር ናብ እምነት ክልወጥ እሞ እቲ ንደልዮ ኩሉ ክኾነልና እንኳን ንዓኻትኩም ኢሉ እንኳን ንዓኻትኩምሲ ንሞሮር እውን ብዕምባባታት ዘጌጸ ዘልብስ ኣምላኽ እዩ። ኣብዚ ዓዲ ልዕለይ ትፈልጥዎ እዚ ቁጽልቲ ክረግፍ ጀሚሩ ዘሎ ከመይሩ ተሰሊሙ ከም ዝወርሐ ርኢነ ኢና እዩ። ቀኒልና ኸኣኒ ሓደ ቆጽሊ ኣይክንርእን ኢና እዩ። ንዕምባባታት መሮር ረአዩ። እግዚአብሔር ነዚ ጽባሕ ጽባሕ ዝረግፍ ዕምባባ መሮር ቆጽሊ መሮር ከምዚ ገይሩ ካበልበሶስ ንዓኻትኩም ብዘይ ክዳን ብዘይ መግቢ ብዘይ መጽለሊ ከይሓድገኩም ኣይትጠራጠሩ። ቅድም ግን መንግስቲ ኣምላኽን ጽድቁን ድለዩ። ኣብ ቀዳማይ ነገሥቲ ምዕራፍ 3 ቁጽሪ 9 እግዚአብሔር ንሰሎሞን ነቲ መንእሰይ ሓደ ሕቶ ሓቲትዎ።
ዝበልካኒ ክህበካ እሞ ዝደለኻዮ ለምነኒ ሎሚ ንዓይን ንዓኻትኩምን ንዓይን ንዓኻትክንን ዝደለኹሞ ክህበኩም እሞ ለምንኒ እንተንበሃል እንታይ ምበልና ልብና ይተዓዘብ ከመይ ኣቦታትና እንታይ እዮም ዝብሉ ኣፍ ክዛረብ ልቢ ይንዕቕ ኢሉ ካብዚ ከምኡ እግዚኣብሔር ይሰውረና ሰሎሞን መንእሰይ ትሕፃን ዝደለኻዮ ክህበካ ለምነኒ ኢሉ ሰሎሞን እግዚአብሔር ምስተውዓል ሂቦ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ኸዓ ብቕንዕና ከመሓደርሲ ወአምላኽ ዘስተውዕል ጥበብ ሃበኒ እግዚኦ እንተ እምሃበ መናብርቲከ ትነብር ጥበብ ሎሚ ብዛዕባ ንበልዖ ብዛዕባ ንሰትዮ ብዛዕባ ንኽደኖ ብዛዕባ ነጽልለሉ ብዛዕባ ስጋና ከይሐምም ዘይኮነስ ነፍስና ብሓጢአት ከይተሐምም ኣስማትና ኣብ መጽሓፍ ሕይወት ዘይተጻሕፈ ከይህሉ እሞ ጽባሕ እግዚአብሔር ኣይፈልጠኩምን ከይብለና ጽባሕ ኣብ ሃገረ ቅዱሳን ርስቲ የብልኩምን ከይብለና ብዛዕባ እዚ ቅድም ክንሓስብ ይዝደሊ ምስተውዓል ሃበኒ ሰሎሞን ምስተውዓል ሃበኒ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ኸዓ ብቕንዕና ከመሓድር ብሓቂ ክፈርድ ድኻ ከይብድል ፍትሒ ከየጉድል ንዓኻ ከየጉሂ ዘኽታማት ከየንብዕ መበለታት ከይገፍዕ ምእንቲ ወአምላኽ ዘስተውዕል ልቢ ሃበኒ ኣብ ናይ ንስሓ ጸሎትና መዝሙር ዳዊት 51 ኩሉ ግዜ ቶም መጽሓፍ ጸሎት ንደግም ዘይምርስዖ እዩ ወአምላኽ ጽሩይ ልቢ ፍጠረለይ ቅኑዕ መንፈስ ከዓ ውሽጨይ ሓድስ ካብ ቅድሚ ገጽካ ይትደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ወአምላኽ ጽሩይ ልቢ ፍጠረለይ ሰሎሞን ዝደለኻዮ ሕተት ተባሂሉ ዝደለኻዮ ለምን ተባሂሉ እዚ ልቢ እዚ ክወሃበና ሎሚ ናይ እግዚአብሔር ቅዱስ ፍቃድ ይኹን እቲ መንእሰይ ንመጀመርያ ግዜ ብስልጣን ናይ ኣቦኡ ሰሎሞን ናይ ኣቦኡ ዳዊት መንግስቲ ተኪኡ ንመጀመርያ ግዜ ኣብ መንበር ፍርዲ ዝመጻሉ እዩ ወተሃደር የድልዮ ኣጽዋር የድልዮ ኣማኸርቲ የድልዮ ንቤተ መንግስቲ ዘድሊ ኩሉ ዋኒን የድልዮ ሰሎሞን ግን ናብኡ ኣይተመተን ወአምላኽ ዘስተውዕል ልቢ ሃበኒ እዚ ዝብለሉ ዘሎ ምኽንያት ከዓ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ኸዓ ብቕንዕና ከመሓድር ብቕንዕና ክመርሕ እሞ ወአምላኽ ዘስተውዕል ልቢ ሃበኒ በዚ ምስተዓሞ ሰሎሞን ካብቲ ዘገርም ኣብ 30 ምዕራፍ ቁጽሪ 28 ወአምላኽ ቁጽሪ 8 ሃብትን ድኽነትን ኣይተሃበኒ ኢሉ ንእግዚአብሔር ሃብቲ ተሃበኒ ድኽነት እውን ኣይተሃበኒ ኢሉ ካባኻ ዝፈሊ ስልጣን ካባኻ ዝፈሊ ሃብቲ ካባኻ ዝፈሊ ገንዘብ ኣይተሃበኒ ኢሉ ከመይ ከይዕቦሞ ስምካ ከይንዕቕ ኢሉ ኣይተድክየኒ ኣይተስእነኒ ኣብ ኢድ ሰብ ኣይተጸብየኒ ኢሉ ከይሰርቕ እሞ ስምካ ከየርክስ ወአምላኽ ኣይተጥምየኒ ኣይተጽግበኒ ጥሜትን ጽጋብን ኣይተሃበኒ ከንቱነትን ሓሶትን ኣርሕቐለይ በቲ ዘድልየንን ጌራ መግበኒ ዘየድልየና ምግቢ እንተደኣ ተመጊብና ዘየድልየና ስራሕ ክንሰርሕ ኢና ሰሎሞን ጽቡቕ ገይሩ ህይወቱ ተለማሚድዎ እዩ ወአምላኽ ጽቡቕ ካብ ክፉእ ፈልየ ክፈልጥ ከለሊ ንህዝብኻ ብቕንዕና ከመሓድር ምእንትስ ወአምላኽ ዘስተውዕል ልቢ ሃበኒ ወአምላኽ ንዓኻ ዝሰምዓ እዛን ንዓኻ ጥራይ ዝርእያ የዒንቲ ንዓኻ ጥራይ ዝሓስብ ሰማያዊ ነገር ዝሓስብ ልቢ ሃበና ዝብላዕ ዝስተሞ ንእንስሳታት እውን ኣየጉደልካሎምን ዝብላዕ ዝስተሞ ንዕዋፍን ኣየጉደልካለንን ዝብላዕ ዝስተሞ ንኣራዊት እውን ኣየጉደልካሎምን ወአምላኽ ዘስተውዕል ልቢ
ሃበኒ እግዚአብሔር ደስ ይልዎይ ንሰሎሞን ጥበብ ለሚንካ ኢሉ ጥበብ ለሚንካ ብዙሕ ሃብቲ ለመንካን ሃብትን ክብረትን ኣይለመንካን ነዊሕ ዕድመ እውን ኣይለመንካን ዓወት ኣብ ርእሲ ጸላእትኻ እውን ኣይለመንካን ጥበብ ስለ ዝለመንካ ምስትውዓል ስለ ዝለመንካ እቲ ዝለመንካዮ ምስትውዓል ከዓኒ ሓቂ ክትፈልጥ ፍትሒ ከተውፅእ ኢልካ ስለ ዝለመንካ ጥበብ ሂበካ ኣለኹ ካልእ ዘይለመንካን እውን ኩሉ ዘድልየካ ሂበካ ኣለኹ እግዚአብሔር መስገን ሎሙ ንዓና ሎሙኑ ክትረኽቡ ድለዩ ክወሃበኩም ኳሕኩሑ ክራሓወልኩም ኢሉና ንዓና ዝጎድእ እንተለሚናዮ እግዚአብሔር ኣይሂበናን እዩ እንተሂብና እውን ኣይሕጎስን እዩ ደቅና ህፃናት ጓህሪ ክሕዙ እንዳደለዩ ከለዉ ስቂልና ጓህሪ ክሕዙ ኣይንፈቅደሎምን ኢና ንፅባሕ ኢልኩም ኣይትጨነቁ እዩ ንፅባሕ ናይ ዕለት ክፍኣታ ከኣኽላይ ይትበሉ ለጀሰም እስመ ጀሰም ትሄል ለርእሳ ወይኣክላ ለዕለት እከያይ ሰሎሞን ጥበብ ተዋሂቡ ጥበብ ምስ ተዋህቦ ብድሕሪኡ ሓደ ጉዳይ መፅኡ እቲ ጉዳይ እንታይ እዩ ክልተ ኣንስቲ ዘይስሩዕ ናብራ ዝነብራ ኣብ ሓደ ገዛ ዝነብራ ኣብ ሓደ ሳልስቲ ዝወለዳ እታ ሓንቲ ለይቲ ኣዴታታ ምስ ኣዴኣ ስለ ዘይዓበየት ኣዴታታ ሕፃን ከመይ ይውለድ ከመይ ይዓኩኽ ስለ ዝምሃራ ስለ ዘይረኸበት ለይቲ ደቂሳ ነቲ ሕፃን ቀቲላቶ እዩ እቲ ዝኸበደ ጌጋ ከዓኒ ነቲ ዝመተ ውላድ ነቲ ካልኣይታ ሂባ ነቲ ናይ ብፀይታ ውላድ ንዓዓ ሓቂፋቶ እዩ ንግሆ ብድድ ምስ በለት ሙት ቆልዓ ኣብ ሕቑፋ እንተረኣዮት ዘይውላዳ ኣንታ ሓብተይ እዚ ኣብዚ ሕቑፈይ ዘሎ ውላድ መይቲ ዘሎስ ናተይ ኣይኮነን ውላደይ ኣይኮነን ኣብ ሕቑፉ ቆዳ መን ኣምፂልኪ ውላድኪ እዩ ባዕልኺ ኢኻ ቀቲልኪዮ እዩ ስለዚ እንተተኸራኺርካ ናብ ሕጊ ኢኻ ትኸይድ ናብ ሕጊ ምስ ከዳ ሰሎሞን መንእሰይ ወዲ 11 ዓመት ኣብ ስልጣን ደይቡ እቶም መኳንንቲ ክልተ ነገር እዩ ሓደ ንሱ ስለ ዝኾነ በዓል ቆፅሊ ካልኣይ ከዓ እዚ ሕፃን እንታይ ኮን ብልኸውን ኢሎም ናብ ሰሎሞን ኣምፂኦሞ እግዚአብሔር ግን ቅድሚ ሽግር መምፅኡ መፍትሒ ዝቅርብ ንሕና ኣይነስተውዕለሉን እምበር ቅድሚ ሽግር መምፅኡ እግዚአብሔር ንሰሎሞን ጥበብ ሂቦ ምክንያቱ ንእግዚአብሔር ዝቅድሞ ነገር የለን ስለዚ እንታይ ኮንኪ ምስ በለት ከሳሲት ወዳ ዝተመንጠለት እያ እንታይ ኮንኪ ኢኺ ምስ በላ ወደይ ወሲዳትለይ ስለዚ ነታ ካልኣይቲ እንታይ ትስኽኸ እንታይ ይመልስኺ ምስ በላ ምሳይ ዘሎ ወደይ እዩ ወዳ ባዕላይ ኣቐቲላቶ ትሙት እዩ ወዳ ኢሉ ሰሎሞን እንታይ ኢሉ ፈሪዱ እዚ ሕፃን ክልቲአን ኣንስቲአን ወሊዶንኦ ናይ ክልቲአን እዩ ብጣዕሚ ዘገርም ከምዚ ዓይነት ውሳኔ እንተንርኢ ንገሊኦም ምሰሓቕናዮም ንገሊኦም መቃለልናዮም ክልቲአን እየን ወሊዶንኦ እዚ ሕፃን ናይ ክልቲአን እዩ ስለዚ ሴፍ ኣምፂኹም ንክልቲአን ኣብ ክልተ መቒልኩም ጎዚኹን ነፈፍርቀን ዓድልወኒ ኢሉ እግዚአብሔር ዘስተውዕሎ እምሮ ይሃበና ከቢድ ኣብ መድረኽ ኮንካ ኣብዛ ኣውደ ምህረት ኮንካ ክትርኾ ቀሊል ነገር እዩ ኣብ ናብራ ክትሓልፎ ኣብ ሂወትካ ክፍፀም ግን ከቢድ ስለዚ እታ ዝወለደት ማሕፀን እንታይ ኢላ ሽዑ ሴፍ ተቐሪቡ ሕፃን ክጉዘእ ኣብ ክልቲአን ክምቀል ሴፍ ምስ ተቐረበ እንታይ ኢላ ሓላል ግበረላ ንዕኡ ሃብዎ ንዓኣ ሃብዋ ኢሉ ከመይ ማሕፀና እዩ ስለዚ እንታይ ኣመሊሳ ተኸላይቲ እስኪ ንዘክሮ እንታይ هو ተኸላይቲ ኣይ ንዓኣ ኣይ ንዓይ ክኸውን ብጣዕሚ ነስተውዕለሉ ተቓል ደጊምና ኸ ነንብቦ እዩ ኣይ ንዓይ ኣይ ንዓኣ ኣይ ንዓኣ ምእንቲ ኸውንሲ ቁረፅዎ ደኣ እዩ እግዚአብሔር ዘስተውዕሎ እምሮ ይሃበልና ምስትውዓል እዚ እዩ ዝዓይ
ውላዳ ጥፊያስ ውላድና ማታ ከተጥፍእ ንሰበ ስልጣን ንፈራዶ ፍርዲ ከተጋጊ ካብ ሓቂ ክትወፅእ ብዙሕ ነገር እዩ ክንጠፍእ ኮለና ንርእስና ጥራይ ኮንና ንጠፍእ ኣቦና በቀሽ ወልደ ትንሳኤ ኩሉ ግዜ ክጽልይ ከለው ልበይቲ ትንክፈንስ እሶም ዝሃብካና ቆልዑስ ንዓኻ ከም ዝኾኑ ግበሮም ንዓኻ እንተ ኮይኖም ንኹሉ ክኾኑ እዮም ንዓኻ እንተ ኮይኖም ንርእሶም ክኾኑ እዮም ንዓኻ እንተ ኮይኖም ንቤተሰቦም ክኾኑ እዮም ንዓኻ እንተ ኮይኖም ንህዝቦም ክኾኑ እዮም ንዓኻ እንተ ኮይኖም ንዓለም ኩሉ ክኾኑ እዮም ንዓኻ እንተ ዘይኮይኖም ግን ንማንም ኣይኮኑን እዮም እግዚአብሔር ዘስተውዕሎ እምሮ ይሃበና ኣይ ንዓይ ኣይ ንዓኣ እንታይ እዩ ረብሓስ ክነስተውዕሎ እንታይ እዩ ረብሓ እንድሕር ንዓኣ ዘይጠቕማ ኮይኑ እንድሕር ነታ ካልኣይታ ዘይጠቅም ኮይኑ እንታይ እዩ ትረብሕኡ ኣርእስትና እንታይ እዩ ዘሎ ንፅባሕ ኢልኩም ኣይትጨነቁ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ ሰሎሞን እቲ ኣቐዲሙ ዝወሰኖ ውሳኔ ነቲ ኣብ ውሽጢ ዘሎ ምግሊ ንኽብርብር ኢሉ ዝወሰኖ ውሳኔ እምበር ናይ መወዳእታ ውሳኔ ይነበረን እዚኣ ውላዳ ኣጥፊኣ ውላድና ማታ ከተጥፍእ ኢዳ ትመጣጠር ዘለያ እሞ ክትመሃር ክትልብን ምእንቲ ነዚኣ ቅፅዕዋ እዚኣ ከዓ በጋባብ ወሊዳ በጋባብ ውላዳ ትዕቢ ዘለያ እሞ ውላዳ ሕቁፍዋ ኢሉ ሰሎሞን ነዚ ውሳኔ እዚ ወሲኑ ብዙሓት ምስ ዳዊት ዝነበሩ ማኸርትን ሰብ ጥበብን ነዚ ውሳኔ እዚ ቅድሚኡ ብዘይ ምስክር ወይ ብመሓላ እዩ ክርክር ዝዓርፍ ነይሩ ብሕጊ ሙሴ ወይ መሰኻክር እንተልዮም ወይ ከዓ ተሰብ ብስም ኣምላኽ ይምሕል ሰሎሞን ግን እዚ ኩሉ ከይተጠቕመ በቲ እግዚአብሔር ዝሃቦ ጥበብ ገይሩ ፍትሒ ኣውፅዩ በደልቲ ክብድሉ ከይነብሩ ገፋዕቲ ክገፍዑ ከይነብሩ ተገፋዕቲ እናተገፍዑ ከይነብሩ ፍትሒ ክነግስ ኣበሳ ከልግስ ሓጢአት ክጠፍእ ምእንቲ በቲ እግዚአብሔር ዝሃቦ ጥበብ ገይሩ ሰሎሞን ነዚ ውሳኔ ዝወሲኑ ክሳብ ሕጂ ከዓ ብክብሪ ይዝከር ኣሎ ኣብ ሓጢአት ምስ ወደቐ እውን እግዚአብሔር ምስ ተውዓል ስለ ዝሃቦ ቀልጢፉ እዩ ካብቲ ሓጢአት ተስዩ ኣብ መወዳእታ ከዓ ሃብትን ድኽነትን ኣይተሃበኒ ከይጸግብ እሞ ንዓኻ ስምካ ከየጽርፍ ከንትነትን ሓሶትን ኣርሕቐለይ በቲ ዘድልየኒ ጌራ መግበኒ ኢሉ ንእግዚአብሔር ኣስሚሩ ዝሓለፈ ዓብይ ናይ ኣምላኽ ሰብ እሞ ብዛዕባ ጽባሕ ኣይትጨነቁ ብዛዕባ ብልዒ ትጨነቁ ብዛዕባ መስተይ ትጨነቁ ብዛዕባ ክዳን ኣይትጨነቁ ብዛዕባ ተጽልልሉ ኣይትጨነቁ ኣይትስርሑ ኣይትሕሰቡ ማለት ኣይኮነን እቲ ቅድም ክንሓስቦ ዘለና ግን ኣብ ሓጢአት ከይህሉ ዘይፈልጦ ሓጢአት ከይህልወኒ ምእንቲ ኣቦና ዳዊት ንኩሉ ምስ ተነስሓሉስ እንታይ እዩ ዝብል ወኣምላኽ ንጌጋታቱ ዝፈልጥ የለን እሞ ካብቲ ተሰወረና ሓጢአት ኣጻሃኒ ዳበለ ይጽሊ ነይሩ ስለዚ ኣብ ሓጢአት ከይንህሉ ዘስተውዓልናዮ ሓጢአት ከይህሉ ኣምላኽ ዘስተውዕሎ እምሮ ይሃበና ጽባሕ ኣብ ቅድሚኻ ክንቀርብ ኮለና ስምኩም ኣብ መጽሓፍ ህይወት የለን ከይንበሃል ምእንቲ ሎሚ ዘስተውዕል ሃበና ኢልና ከም ሰሎሞን ጥበብን ምስትውዓልን እንተሓቲትና እግዚአብሔር ክህበና የእዳው ተዘርጊሕሎ እሞ ብዛዕባ ጥበብን ምስትውዓልን ዘለኣለማዊ ህይወትን ሰላምን ቅሳነትን ዕረፍትን ክልሙኖ ለሙኑ ክህበኩም ይብለና ኣሎሞ እግዚአብሔር ሎሚ ልመናና ትዘድልየና ሰሚዑ በቲ ዘድልየና ክምግበና ናይ እግዚአብሔር ቅዱስ ፍቃድ ይኹነልና ጽኒልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ቃል ሕይወት ይስማዕልና አሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ
መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ ፋሲካና ወይታ ጎይሎትልን ክርስቶስ ፈጣሪ ምስጋና ይብዛህ በሰማይ በምድሪ ምጽናዕ ባዕልኻ ሪዳና እስካብ ባርኮባየና ወሃቤ ሕይወት ጸጋ አሜን ሃሌሉያ
كناي زكريو نعمل نفسي عيبك وحابل زمري نفسي عيبك وحابل زمري يوماني يوماسا عزيز حالي أما زيدي عزيز حالي أما زيدي هو كريم الله كما زيدي هو كريم الله كحاسب الجنة عزيز ويشكر أجرها يا ويلي وسلام على من فسوهمني لنفسي أهدي وسلام يكونني لنفسي وسلام يكونني يبوني يباسا عزيز حلمي يبوني يباسا عزيز حلمي كما سيدي وعداك في الله كما سيدي وعداك في الله نعايز قلبني كطايا بالليل يدل وزبل أبوي دايسيني كل يوم أعزل ارحمني نغلق غني أدعي بني أتوب غني أزواي بني أموني يوماسا أزيد حلمي أموني يوماسا أزيد حلمي كما زدت وعداك بالله كما زدت وعداك بالله ماري ملاقتي ناب أملاك كرمي هاتفي أملاك خمو يملك نفوس خمو ينكسك نفسنا ملاك مقوى دوي يلينا بها ما تنسي أكرم هاتفي أملاك خمو أملك نفوس خمو ينكسك ناب أملاك مقوى دوي يلينا بها ما تنسي أكلني هاتفي أملاك خمو يملك نفوس خمو ينكسك
كم حديثكم እግዚአብሔር ይመስገን لعل እግዚአብሔር استمسكن يخون አሜን ብዙሕ ግዜ በታ ናይ ኢድ ክኸውን ከሎ ኣይትስማዓና ክበሃል ኣለኹም መስኪ ሎማ ዓንቲ እንተተመሓየሸ በዚ ክፍትን ቀዳምነት ኣብ ኣፍ ደገ ትማሊ ብቕሺ ይፋልጡ ሰሚዕኹም ተኾንኩም ኣብ ውሽጢ ኮይና ምብላዕ ሲ እንተኣሽሙ ካብቲ ኣብዚ ንሕልዎ ዘለናስ ኣብ ደገ ንሕልዎና ኣለና ተባሂልና ተወቂስና ኢና እሞ ኣሕዋትና እቲ መኽፈልቲ ኣብ ኣፍ ደገ ኣዳልዮሞ ኣለዎ ካብኡ እንዳሓዝና ርሕቐትና ሓሊና ኣብኡ ንዕልሉ ንኽእልና ግን تا رحقنا جن تا شديشة متر تا كلتا متر ويكا شديشة فيتنا إذا عدها حلينا نحن كيد الزهاخر مالتيو تمالي عبالات محبر تسفان ليكونان دك نستيو حواتنا متين نزي بتاسيان وشتم وشاتم بمولو خسري أو بعيلان أملاح نتنزل لهن حواتنا عصبخني هابكن امين مما تيخم سرحو زلهم ناتن راح يكون خالقتون اب قال استفل عليه صراحه دا مصاهم اب تترف غزيهم دا مصاهم تحجزنا زلهم مدهاني عالم عصبخم يهابكم نخلهم حانت حفتنا نزي نا هاند سانيتايزر سي بايد كاب نولولوس نمنتاي بمنصاق زين جمريلا نتماشن منصاق ماشن بعلا غزيا هيباتنا الله أسبق يهاب كأملاخ أبال كابتن محبر تسفى أبالات مالتي كاله محبر تسفى نزو برنامج زي أبكا كل تسمون ينك جبرو أكا كل تسمون كا بوكا كبابينا زلنا بحنساب بنستي ويشان نفلت زبل ناسي بحنساب تأخا خبنا متينا تجرنا يو زبلت أخوهم مالتي كاب استفل عليه بوتاتات نمز مزوز اللخونتات نخن كيد إلنا بب جروب كوينا خدمت كن محجون متعني لنا حواتنا بب جروب ندخلنا بجزاوتن بهم منتقصينا نمحبر تسفاون حجازو خون ولا محبر تسفاون كن كتمسع زي تخيلون تهليهن تمسع دليا أب تمدبات نونا جزاوتي سبيل لن تلكن كام بعلو مسلم محبر تسفات سمامعهن أب تبرنامج كتأتوات تخيلهن مالتي أب ككل تسم ولا دك تبعتيون اللي له أبو نعهم نعناون كدول لنا مالتي ما كلاتكم stay tuned مالتي نعوزهم مساريلن commercial vacuum cleaner عادي كنا له محبر تسفى حانت حفتنا موبا أبدنا حالة فسمون حالة فسمون استقبلها حفت أدي قال مداني علم موبايلا 24 حدا حونا ناي 20 موباين إلو 280 قرشي حانتي أدى كاب جيشن أوزلوا أتلانتا ناي ورحاو خفلت إلان كلتا 100 قرشي حانت حفتنا ناي محبر تسفايلا 6 قرشي سدرا ناي تمالي عربي قبري فتحات إلهم كل تامي تأشي ما أصلتها نايتي استمع بس عقوة دم إلهم داما ريستورانت تي تما بس عموز نبرو ما أصلتها ناتو $11 كابزوم قبلوا زلو حانت حفتنا 20 إلى 15 كابزوم قبلوا زلو حانت حفتنا 320 ناي ورحاو خفليت 16 ناي محبر تسفى موبا 24 طغلالا 420 كامزوم لوم يستفتحوا حانت حفتنا ناي فتحاتن موباءن مصحفن إلى 350 قشي كابزوم لوم يزفتحوا زلوا حانت حفتنا ناي فتحات ناي حابت ميكائيل إلى $11 حانت عدى قال مهداني علم صولوت نودي قبروا ليلن موباء 20 حانت قال مدهاني على موبايلا 19 كابزن لومي استقبلها حانت عدى 20 إلى 18 كمون حانت ناي دكان ناي دكان موبا 225 قشي حانت هابزن لومي استقبلها عدى 20 إلى 18 كمون موبايلا 20 حانت عدى ناي ورحاو خفلت إلى 340 قشي كمون موبايلا 10 قشي طغلالا 350 قشي كابزن لومي استقبلا زلوا حانت عدى ناي أبونا أرقاوي موبايلا
100,000 ሓንቲ ኣደ ሓብዘን ሎሚ ዝቕበላ ዘለዋ 20,130 ቅርሺ ብኦንላይን ከዓ ሰደድኩምልና ሓደ ሓውና ናይ ወርሓዊ ክፍሊት ኢሉ 140 ቅርሺ ሓንቲ ኣደ ናይ ፍትሓት ኢለን 100,000 ሓንቲ ሓፍትና ሞባይላ 20 ቅርሺ ሓፍትና 10 ኢላ 100,000 ሓደ ኣቦና ሞባይሎም 50 ቅርሺ ሓደ ሓውና ወድ መድኃኒዓለም መባሂሎ ናይ መጽሓፍ ኢሉ 100,000 ከምኡውን ሓደ ሓውና ናይ መጽሓፍ ኢሉ 100,000 ናይ ወርሓዊ ክፍሊት ኢሉ 210 ቅርሺ ሓደ ሓውና ወርሓዊ ክፍሊት ኢሉ 225 ቅርሺ ሓንቲ ሓፍትና ሞባይላ 50 ቅርሺ ሓንቲ ሓፍትና ሕጂውን ሓገዝ ንሞርጌጅ ናይ 2020 ማለት እዩ ኢላ ናይ ወርሒ 100 ቅርሺ ከምኡውን ናይ ወርሓዊ ክፍሊት 30 ቅርሺ ሓደ ሓውና ፍትሓት ኢሉ 200 ቅርሺ ሓደ ሓውና ናይ መጽሓፍ ኢሉ 100 ቅርሺ ሓደ ስድራ ናይ ወርሓዊ ክፍሊት ኢሎም 400 ቅርሺ ሞባ ከዓ ከምኡ 30 ቅርሺ ጠቕላላ 430 ቅርሺ ሓደ ሓውና ሞባይሉ 100 ቅርሺ ናይ ወርሓዊ ክፍሊት ኢሉ 300 ቅርሺ ጠቕላላ 400 ቅርሺ ሓንቲ ሓፍትና ናይ መጽሓፍን ሞባይልን ኢላ 125 ቅርሺ ጠቕላላ 2480 ብኦንላይን ዝመጸና ማለት እዩ እግዚአብሔር ዘጉደልኩም ወይ መላአልኩም የቀኔልና ሰናይ ሰንበት ይግበረልና አሜን ራይ እግዚአብሔር አምላክና ተመስገነ ይሁን ነተም በሁሉ በጽሪየት ይሁን በኋላ አገልግሎት እና መጻኹም ዲያብ ዘለኹም በህያባትን በኋላ ሐሳባትን ተገልግሉ ዘለኹም አገልገልቲ ወተአምላኽ አገልገልት እግዚአብሔር ሙሃንሲ ከመይ ዝበል ዓቢ ዕድል ይሞ ነስተውዕሎ ኣብ ካልእ እውን ተገዲዶም ንረብሓ ዘይብሉ ዝውዕልን ዝጽዕቱን ግዚኦምን ጉልበቶምን ዘሕልፍዎ ኣለዉ እሞ ብምርጫና ንኣምላኽና ከነገልግል እሞ ዓስቢ መንግስተ ሰማይ ዘውርስ ክንገብር ካብቲ ዝሃበና እሞ ንውህበትና ከዓ ንበረኸትና ክኸውን ክንገብር ዘብቅዓና እግዚአብሔር ኣምላኽና ክብሪ ምስጋና ንዑ ይኹን كمو خنقبر كل جزء نعود رايك نقلقل إذا عدلنا كل سابي يخون لنا آمين نستوعل الله نقبر زلنا عبي من رجعي عبي وهباتي يا بير أملاخ من لنا آمين أدنو ورستك مو كدمك يا بهير أملاكنا بدك قبروك كما يبارك آمين ويزهلن وقيتا حزب قادحن رستخا مبارك كساب نزل عالم قاسيو من العلاب اللومن وقيتا حزب قادحن رستخا مبارك كساب نزل عالم قاسيو من العلاب اللومن وقيتا حزب خادحن رستخا مبارك كساب نزل عالم قاسيو من العلاب اللومن بخبر دم حد ودخا قويتانا ناملخنا مدحانينا يسوع كريستوس زترخيان بجازخون كيان بتخريستيان كحلوا لنقستات المكواننت خانات المؤمنان نقدس حزب حزب زمن معقبتكم صوا خيا بتخريستيان كحلوا ابزا قدس بتخريستيان زياد مصاكم من زتاكم من زقومكم من زصلخم قدس سقوز بلعهم كبر دم خاصتهم بفتتن بزي فتتن حاتيات تقبركم من تسقوا سقا ملكوت من تدوموا دم حق سرعة يسوع كريستوس ود እግዚአብሔር صوت ود مريم دنقل بدنقلنا حلنا نصحت بدنقلنا سقا حاتم لي بزحلف يمحاركم بزمصخا يحلكم بافن منفس قدوس كما سرحات تفتحكم እግዚኦ محرنا كريستوس نبل 12 እግዚኦ محرنا كريستوس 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 بزحلف يمحاركم بزمصخا يحلكم بافن منفس قدوس كما سرحات تفتحكم بنت اغزتنا مريم محرنا كريستوس نبل 12 بنت اغزتنا مريم محرنا كريستوس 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 بنت اغزتنا مريم محرنا كريستوس
በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዝተቀበልና የሱቁ እንደምን ሕድገት ኃጢአት ይኹነና ኩሉ ኃይል ዘላይ መንፈስ ክንረክብ ስልጣን ሃበና ባረስ መላእክት በረከት በስልካ ናዓቁልና ተመለና ካብ ኩሉ ምግባር አልሐቀና ናብ ኩሉ ምግባር ሰናይ ካሰምረና ቅዱስ ስጉን ክቡር ደሙን ዝሃበና ሩኺ ኢየሱስ ክርስቶስ በሰላም ምምፃና ምግባእና ናብዚ ቅዱስ ቦታኻ ሰላም ዝገበርካ ጎይታ ነና ቤትና በታውና ድማ በሰላም ግበረልና ኣብዚ ሰላምካ በረኸትካ መንፈስካ ንመሊእና ኩሉ ጾርና ተራጊፉ እግዚአብሔር አምላኽና ሕቶና ተመሊሱ ክንምለስ እግዚአብሔር አምላኽና ጥራይና ክንከይድ ኣይትግደፈና ሰላምካ ብዝሓልና ከምቲ ቃልካ ዝበልካና ኣይትጨነቁ ናብኣይ ናብ ኩሉ ዘለዎ ንዑልካና ኢኻሞ ነዚ ምስጢር እዚ ክንፈልጥ ምስተውዓልካ ክትበና ንልምነካ ኣለና መንግስትኻን ጽድቅኻን ከነና ድሞ ኩሉ ከም ትበና ቃልካ ነጊርካና ኢኻሞ እግዚአብሔር አምላኽና በዚ ምስተውዓል እዚ ክንመላለስ ኣይትግደፈና አሜን። ዘላለማዊ አምላኽ ንኩሉ መከራናን ስደትናን መከራኻት ናብ ርእስኻ ተሰኪምካ ኣብ ርእስኻ ጼርካ ዘድሓንካና ሕጂውን እግዚአብሔር አምላኽና መንገድኻ ከተብርሃልና ክትጓስየና ናባኻ ንምዕቆብ ኣለና ረድኤትካ ከተፍሰልና ንልምነካ ኣለና መዓልትካ ናብ ምሕረት ቁጣዕኻ ናብ ትዕግስቲ ትመለሰልና ዝሓመሙ ፈውሰልና ዝደኸሙ በርትዓልና ነቶም ዝሓዚኖም ዘለዉ መፀናንዒ መንፈስካ ስደደልና ተጨኒቆም ዘለዉ ርህወሎም ተኣሲሮም ዘለዉ ፍትሓዮም ኩሎም ባሮትካ ብዙሕን ውሑድን ሕቡኡን ግህድን ዝኾነ ወብኦም ሒዞም ናብ ቤትካ ንዝመፁን ዝለኣኹን ድማ ካብቲ ዝሃብካና ኢኻ ንህብሞ እግዚአብሔር አምላኽና ብዝያዳ ክትባረኸና ድማ ነቲ ዘለዎ ይውስኾ ኢልካ ኢኻ ክንጥቀመሉ ተኽኢልና እግዚአብሔር አምላኽና በረኸትካ ከተፍሰሎም ንልምነካ ኣለና ነቶም ኩሎም ግዚኦም ጉልበቶም ናብ ኣገልግሎትካ ንዘፍሰሱ ድማ እግዚአብሔር አምላኽ ዓስቢ ዘይተጥፍእ አምላኽ ኢኻሞ ጉልበቶም ክትባርኽ ግዚኦም ክትባርኽ ንልምነካ ኣለና ናባኻ ነማዕቆም ኣለና ኩልና ድማ ንዓኻ ንበይንኻ ክንግዛእ እምበር ካልእ ገዛ ከይህልወና ኣብ ዘይደለናዮ ዘውዕል ከይህልወና እግዚአብሔር አምላኽና ብድላይና ብምርጫና ንዓኻ ጥራይ ክንግዛእ እዚ ዕድልና ክኸውን ኣይትግደፈና ንልምነካ ኣለና ነብሲ ባሮትካ ሃብተ ሚካኤል ወልደ ዮሐንስ ገብረ ህይወት ወለተ ነቢያት ወለተ ትንሣኤ ወለተ ኢየሱስ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና ከምቲ ንሐዋርያት ዝመሃርካዮም ጸሎት ኣብ ሰማያት ነበር ኣቦና እናበልና ጽዋዕካ ኣለና ኣብ ሰማያት ነበር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎም ሃበና ንሕና ንዝወደና በደልና ካብ ክፉኣት ሕመና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ይሃበኩሎ ናፈተንግል ስጋህን ድንግል አት እግዚአብሔር ቤታ ሰራዊት ሰላም ለክሎም ንስኺ በነስት ብረግነ ለማህተም ብሩኺ ወምልከ ተካ እግዚአብሔር መሳኺ ወፍስት ደስት ኃጢአትና ሓድገና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ስመት ደውላ እምነ ጴጥሮስ ደውላ እምነ ጴጥሮስ ባባ ባርከን ሰበረስ ስመት ደውላ እምነ ጴጥሮስ